ሃይ ደቂ ነጋውስ ኣዜቤ፣ ከመይ ኣለኹም? ኣነ ብጣዕሚ ጽቡቕ ኣለኹ፣ ንስኻትኩም ጽቡቕ ክትህልዉ ከዓ በዓልቲ ምሉእ ተስፋ እየ። ፈትወኩም እየ፣ ፈትወኩም እየ፣ ፈትወኩም እየ ደቂ ነጋውስ። ሕጂ ከዓ ኣምፅኤልኩም ዘለኹ ናይ ፆታዊ ዓመፅ፣ እዚ ብዙሕ ይስማዕን ይረአን ኣሎ። ሕጂ ንእሽተይ ዝመስለኒ ክዛረብ ሒዘዮ መፅእ ኣለኹ። ብተረፈ ዘለናዮ ግዜ ሕጂ ብጣዕሚ ብጣዕሚ ጽቡቕ ግዜ እዩ። ናይ ልደት ሰዓት እዩ። ናይ ልደት ሰዓት፣ ናይ ትዘርኣሉ ሰዓት እዩ እዚ ግዜ እዚ። ኣነ ብዙሕ በዚ ተዛሪበ ኣለኹ። እዘን ሰለስተ መዓልቲ 22፣ 23፣ 24 ምሸት ብሕልፊ እቲ ትዘርኣሉ ግዜ እሞ፣ ሕጂ ንሕና እንታይ ኢና ክንዘርእ? ከምቲ ኣነ ዝመስለኒ ዝነበረ ዳርጋ ኩሉ ናይ ኤርትራ ሽግርሲ ከምዚ ኩሉ ተገሊጹ ሰብ ዝርድኦ ዳርጋ ኣብኡ እዩ ዘሎ። ውሑዳት ሰባት እዮም እቶም ምስቶም ዝነሰሩ ዝወፁ ላዕሊ ዝፈለጡ፣ ምስኣቶም ዝስዕቡ ውሑዳት ሰባት እዮም ተሪፎም ዘለዉ። ግን ኣብዚ ግዜ እዚ መስለኒ ነይሩ። ኣነ ከምቲ ኣነ ስቲል ከምኡ ይመስለኒ ዘሎ ከማን። ኣብዚ ግዜ እዚ ኩሉ ንሕና ጎሊሑ በሪሁ ንርእየሉ ሰዓት ስለ ዝኾነ ሲ ኤርትራዊ ሲ መን እዩ ጸላኢ እዩ፣ መን እዩ ፈታዊ እዩ ድፈለጠ ይመስለኒ። ግን ሓደ ሓደ ሰባት ኣይሰኣኑን ዘድኸሙኻ። ብዝኾነ ብጣዕሚ ጽቡቕ ግዜ ኢና ዘለናዮ። በቲሉ በቲሉ ንሕና ኤርትራውያን ከም ኤርትራውያን መጠን ምስዓርና ወይ ከዓኒ እቲ ናህና ሓቂ ምርካብና ኣይተርፈናን እዩ። ምክንያቱ እዛ ፈጣሪት እዛ መሬት ክትፍተን ትፍትነካ እያ። ድሕን ደይተፈተንካ ብኡ ዘይሓለፍካ ደድልየካ ድሕን ፈሊጣ ብኡ ትሕልፈካ። ኦኬ፣ በዚ መከራን ጭንቅን ዝሓለፍናዮ ገለ ነገር ንመሃረሉ፣ ገለ ነገር ንዓና ዘድልየና ነገር ስ ኣሎ። ኣይ ዶንት ኖ ተማሂርና ዲና ኣይተማሃርናን። ዩጁሊ ፍቕሪ ክመጽእ ከሎ፣ ኖ፣ ዝኾነ ሽግር ክመጽእ ከሎ ሰብ ይፋቐር እዩ። ኩሉ ነገሩ ገዲፉ ነቲ ሽግር እዩ ክዓሞ ዝኸይድ። ኦኬ፣ ብዙሕ ኤክስፐሪመንት ወይ ከዓ ብዙሕ ነገራት ዝረኣዩሎ፣ ንኣብነት ኣብ መንገዲ ድሕን ማኪና ንሓደ ሰብ ጸቂጣቶ ወይ ገለ፣ ኩሉ ሰብ መፂኦም ነታ ማኪና ብደይ ልቦም ኣልዒሎም ነቲ ሰብ ደድሕኖ ኦቶማቲክሊ። ሕጂ ንኤርትራውያን ከዓኒ ኣብ ከምኡ ኣለና ኮይኑ ይስምዓኒ። ብዝኾነ ይፈትወኩም እየ፣ ፈትወኩም እየ፣ ፈትወኩም እየ። ብጣዕሚ ጥዑም ግዜ እዩ፣ ብጣዕሚ ጥዑም ግዜ እዩ። ጥራሕ ክንመውት ኩሉ ግዜ ከም ዝብለኩም ሞት ህይወት ከዓኒ መዳርግቲ ስለ ዘይብላ ኣይንሙት፣ መፃወቲ ኣይንኹን። ኦኬ፣ ክንነብር ክንክእል ኣለና፣ ክንምሃር፣ ክንፈልጥ፣ ክንሰርሕ፣ ከነንብብ፣ ግዜና ናባና ከነጥፍኦ ክንክእል ኣለና። እዚ እዩ ናተይ እምነት። ብዝኾነ ሕጂ ዓመፅ ንምንታይ ይርከብ እንድዩ? ዓመፅ ጌጋ እዩ። ኦኬ፣ እዚ ሕጂ ፆታዊ ዓመፅ፣ ዝኾነ ዓመፅ ጌጋ እዩ። ኦኬ፣ ሓደ ሰብ ሃገርካ ወሲዱ ወዲ ሃገር ኣይኮንካን ክብለካ ከሎ ዓቢ ዓመፅ። ሕጂ ሪሰንትሊ እዚ ሓደ ሰብ ሽሙ መንሽን ክገብሮ ኣይደልን እየ፣ ኤርትራስ ናይ ዜጋ እያ ድብሉ ኣሎ። ከምኡ ሰሚዕና ኣለና። ግን ካብቶም ኤርትራውያን ትብሎም ሰባት ድዮም? ኣይ ዶንት ኖ። ክሰምዕ ከለኻ ብጣዕሚ የሕምመካ። ምክንያቱ ናይ ዜጋ ሃገር ክትብል ከለኻ እቶም ደቀባትከ? ምክንያቱ እዚ ዓይነት ቃንዛ፣ ኦኬ፣ ብጣዕሚ ከቢድ እዩ። ኣብ ብዙሕ ፕሮብሌማት ኢኻ ዘእቱ። ምክንያቱ ዓዶም ዘጥፍኡ ብዙሕ ጉዳት ረኺቦም ስለ ዘሎ፣ ዋላ ነቶም ተቐመጥቲ ኣብቲ ዓዲ ንምፅኣት ከመንዕኦም ከማን ሽግር እዩ ዝፈጥሮም። ስለዚ ክንጥንቀቅ ክንክእል ኣለና እንታይ ንብል። ብዝኾነ ብዛዕባ ዓመፅ እንድዩ ክንዕምፅ የብልናን። ኦኬ፣ ኩሉ ግዜ ድሕን ዓመፅ እንታይ ምዃኑ ደይፈለጥናዮ ክንዕምፅ ቀሊል እዩ። ወይ ከዓ ብኡ ጥራሕ ድሕን ንፈልጥ ኮይና፣ ዓመፅ ጥራሕ ድሕን ንፈልጥ ኮይና፣ ካልእ ነገር ፌር እንካን ሃባን ብምርድዳእ ድሕን ደይንፈልጥ ኮይና፣ እሱ ጥራሕ እዩ ንፈልጦ፣ ብኡ ኢና ንኸይድ፣ ብኡ ንነብር። ግን ፆታዊ ዓመፅ ግን ሲሪየስ፣ ኩሉ ዓመፅ ዓመፅ ጌጋ እንድዩ፣ ግን ፆታዊ ዓመፅ ዓቢ ጌጋ እዩ። ምክንያቱ ብዙሕ ሳዕቤናት ስለ ዘምፅእ፣ ነቲ ዝተዓመፀን ነቲ ዝዓመፀን። ኤኒወይ፣ ሕጂ እቲ ኣነ ዝመስለኒ ክዛረበ። ቀዳማይ ነገር፣ ሕጂ ብዙሓት ሰባት ዋላ ቢስታሊቲ ዝበሃል ነገር ኣሎ። ቢስታሊቲ ማለት ሰባት ምስ እንስሳታት ፍቕሪ ዝገብሩ ሓድሽ ነገር ኣይኮነን። ቀደም ብብዝሒ ይገብሩ ነይሮም እዮም። ብብዝሒ፣ ኣብኡ ክወስደኩም ኣይደልን እምበር፣ ሓድሽ ነገር ኣይኮነን። ከምኡ ከዓ ተራእዩ ኣሎ። ኣይ ዶንት ኖ፣ ካብ ኢስት ኣፍሪቃ፣ ካበይ ዓዲ ኣይፈልጥን፣ ካብዞም ኢስት ኣፍሪቃ ከምኡ ተራኺቡ ነይሩ። ግን ምስ ኣዋልድ ይዕምፅወን፣ ይቐትልወን ገለ፣ እዚ ብብዝሒ ኣሎ። ኣዋልድ ከማነይ ድዕምፃ ኣለዋ። ኦኬ፣ ኣቆልዑ ዝዕምፃ ኣንስቲ ኣለዋ። ዓበይቲ ኣረግቶት ዝዕምፃ ኣንስቲ ኣለዋ። ግን ብብዝሒ ኣወዳት፣ for whatever reason፣ ኦኬ፣ ይዕምፁ እዮም። ሕጂ ሪሰርች ዝተገበረ ነይሩ። ዩጁሊ ኣሜሪካውያን እዮም ሪሰርች ዝገብሩ፣ ዳትስ ዋይ ፓወር ዘለዎም፣ ምክንያቱ ግዜ ኣለዎም፣ ገንዘብ ኣለዎም። ኦኬ፣ ንሳቶም ሪሰርች ዝገበርዎ ነይሩ፣ ዋይ ይዕምፁ። ኦኬ፣ ንክንደይ ሰባት እዩ ክመፁ እየ ሓቲቶም ኣብ ካልእ ካልእ ቦታታት ከማነ፣ ዋላ ኣነ በቲ ካብቲ ትምህርተይ ንእሽተይ ካቨር ዝገበርናዮ ገለመታት ይብሉ፣ ሓደ ሰብ ድሕን ተዓሚፁ ንክዕምፅ ቀሊል ይኸውን፣ ከምኡ ይብሎ። ኣነ ብዙሕ እዚኣ ኣይኣምነላን እየ፣ ምክንያቱ ኩሉ ግዜ ሓንጎልና ኢላስቲሲቲ ኢለ ስለ ዝኣምን፣ ዋላ ኣብ ፅንኩር ታይም ግዜ ደኣ ንንበር እምበር ክንቅየር ንኽእል ኢና። ከም መዓልታዊ ሰብ ኮይንና ክንነብር ሲ ክእለታት ኣሎ ኢለ ዝኣምን ሰብ እየ። ኤኒወይ ግን ሓቅታት፣ ሓደ ሓደ ሓቅታት ኣለዎ። ማጆሪቲ ከምኡ ኣክሲደንት ይርከብ እንድዩ፣ ኣክሲደንት ይርከብ እዩ። ሓደ ነገር ኣብ ሮንግ ታይም ድሕን ኔርካ ክትተሓዝ ትኽእል እያ። ብዝኾነ ሕጂ ክንመፆ እንዲና። ንምንታይ ኣምፅአዮ ድሕን ኢልኩም፣ ክንጥንቀቕ ክንክእል ኣለና፣ ክንጥንቀቕ ክንክእል ኣለና። ብሕልፊ ኤርትራውያን ንኤውሮጳ መብዛሕትኦም ሓደሽቲ እዮም። ኣብ ርእሲኡ ከዓኒ መብዛሕትኦም ከማኒ ካብ ገጠራት ድመፁ ከዓ ብብዝሒ ኣለዉ። ኦኬ፣ ድሕን ስትሪት ዋይዝ ኮንካ at least life is much ድሕን እንታይ እሞ ክብለ፣ ድሕን ወዲ ሹቕ ኮንካ ክንብሎ፣ ወዲ ሹቕ እዚ ናይ ኤርትራ ወዲ ሹቕ ዝብሎ እኮ እሲልካ እዩ ማለት። ስትሪት ዋይዝ ማለት እቲ ከተማስ ከመይ ከም ዝሰርሕ ድሕን ፈሊጥካዮ ክትነብር ከዓ ድሕን ትኽእል ኮንካ፣ ኦኬ፣ ይቀለካ ኣብ ኤሮጳ ንክትነብር። ምስ ሰብ ከመይ ክትረዳዳእ፣ ማዕረ ክንደይ ፑሽ ትገብር፣ ከመይ ክትፈልጥ ትኽእል ኢኻ። ካብ ኣብ ሓደ ቦታ፣ ኣብ ሓደ ቪሌጅ፣ ኣብ ሓንቲ ዓዲ ንእሽተይ ነንሕድሕድካ ትፋለጥ ገለ ኣብኡ ነርካ ኣብ ዓብዪ ክትመፅእ ብጣዕሚ ከቢድ ክኸውን ይኽእል እዩ። ኣነ ኣይፈልጥን፣ ይኽእል እኸውን እየ ዝብለኩም ዘለኹ ሕጂ። ምክንያቱ ብሽምዓ ከተብርህ ከለኻን ብልቼ ከተብርህ ከለኻን ብንእሽተይ ልቸን ብዓቢ ባውዛ ከተብርህ ከለኻ ከማን ይፈላለ። ስለዚ እሱ ማለት እዩ ነቲ ሓንጎል። ኦኬ፣ ብዝኾነ ሕጂ ደቂ ነጋውስ ኣይደነ ግዜ ክወስደልኩም ኣይደሊን እየ፣ ግን ትሩ ክንከዶ ኣብ ርእሲኻ ፕሊስ ሸር ግበርዎ፣ ብሓንሳብ ክንዓቢ ማኣታን። ምክንያቱ ክንበልሕ ክንሰሓሓል ክንክእል ኣለና ማኣታን እቲ መጻኢና ብሩህ ክኸውን። ኦኬ፣ ማኣታን ሓንጎልና ኣክቲቭ ክኸውን፣ ኮሽን ክንገብር፣ ዝኾነ ነገር ሰሚዕናስ ኦኬ ኦኬ ኢልካ ኣመንቲ ጥራሕ ከይንኸውን፣ ማኣታን ኣጣየቕትን ፈለጥትን ፈላጣትን ተፈላሲፋታትን ክንኮን። ኦኬ ኦኬ ኢልና ጥራሕ ክንከይድ የብልናን። ሓደ ዝኾነ ሰብ 1000 ግዜ ጥዑይ ይኹን ኣይንፈልጦን ኢና። ከነጣይቀሉ ክንክእል ኣለና ንማለት እዩ። ነታ ነብስና ከዓኒ ክንምሃር ከነፅንዕ ክንክእል ኣለና። ማኣታን ክንበልሕ ከመይ ኣጠያይቃና ከማነይ ክበልሕ ማኣታን። ኦኬ፣ ሕጂ መንእሰያት ብዓመፅ ይእሰሩ ኣለዉ። ኦኬ፣ መንእሰያት ብዓመፅ ይእሰሩ ኣለዉ። ኦኬ፣ ኣብ ኩሉ ዓድታት ኤሮጳ፣ ኣይ ዶንት ኖው ኣብ ካልእ ናይ ኤሮጳ ይፈልጥ ናይ ኣለዉ፣ ብብዝሒ ብብዝሒ ኣለዉ። ኦኬ፣ ንምንታይ? ኦኬ፣ ንምንታይ እዚኦም ቆልዑት ከምዚ ዝኾኑ ዘለዉ? እዚ ክንፈልጥ፣ ኣነ ቅድሚ ሕጂ ብዛዕባ ሴክስ ተዛሪበ ነይረ። ንእሽተይ ኣብዚ ናይ ቲክቶክ ከማነይ ቁርፅ ኣቢሎም ሸር ይገብርዋ ኣለዉ። ሮንግ ጌጋ ሓበሬታ ትህብ፣ ግን ተመሊኣ ድሕን ተሰሚዓ እቲ ናትካ ኤነርጂኻ፣ ሓይልኻ፣ ሓይልና ዋላ ኣዋልድ ኣኪብና ኣብ ቁም ነገር ዘለዎ ምውዓል ዶ ይሓይሽ ወይ ከዓኒ ኣብ ዝኾነ ኣፍሲስና ኣብ ዘይሽግርና ክንኣቱ? ቅድሚ ሕጂ ኣነ ኢለ ብዙሓት ሰባት እዞም ኣትሌቲካቶ ዝገብሩ ገለ ነቲ ኤነርጂኦም ኣኪቦም ኣብ ማስላት እዮም ዝሰርዕዎ፣ ኣብ ናቶም ዓይኒ ምብራህ ብዙሕ ነገር ይጥቀምሉ እየ ነይሩ፣ ግን ቀሪፆም ሚስትሪዝ ገይሮሞ። ብዝኾነ ክንፈልጥ ክንክእል ኣለና። በዚ ዓይነት እዚ ድሕን ክትፈልጡ ደሊኹም ከዓኒ ፕሊስ ሕተቱኒ፣ ክንሰርሕ ንኽእል ኢና። እቲ ፈሳሲ ናይ ሴክስ እቲ ሓይልታት ክስማዓካ ከሎ ሲ ከመይ ጌርካ ዳይቨርት ትገብሮ ኣብ ንዓኻ ጥቕሚ፣ ምሽ ዶኒ ኣብ ናትካ ኣብ ፕሮብሌም ደውፃካ ኣብ ምምሃር፣ ኣብ ምፅናዕ፣ ኣብ ጂምናስቲክ፣ ኣብ ምጉያይ ድዩ ኣብ ነብስኻ ሲ ነብስና ከመይ ጌርና ሲ ድልዱላት ከም፣ ምክንያቱ ሓይሊ እዩ። ሓይሊ ሲልካ ክትሰዶ ከለኻን፣ ኦኬ፣ ሓይሊ ኣኪብካ ንዓኻ ጥቕሚ ክትገብሮ ከለኻን ይፈላለ፣ ኤነርጂ እዩ። ኦራይት፣ ሕጂ ፕሊስ ሸር ግበርዎ፣ ምክንያቱ 10,000 ክኣክል ደልየዮ ኣለኹ። ኦኬ፣ ኣም ሹር ከዓኒ ድሕን ሻሕ ኣቢልኩሞ ካልእ ከማን ኣብ ካልእ ስኻሊ ይበፅሕ። እቲ ዋላ እቲ ዕምቆት ናይቲ ፍልጠቱስ ፍልይ ይብል። ሓንሳብ ሓንሳብ ካብል እዚ ናተይ ድስዕቦ ሲ ስጋብ 10,000 በፂሖም ኣለዉ። ሕጅስ ክፈላሰፉ ዝደልዩ ሰባት እኹል። ዩዥሊ ኣብ ከምዚ ዓይነት ትምህርቲ ውሑዳት ሰባት ዘንብቡ ድፈላሰፉ ገለ እዮም ዝቐርቡ። ግን እብል ኣነ ተመስገን ፈጣሪ ኩሉ ግዜ ንዓይ ኣምላኽ ዲስፖይንት ኣይገር። ኣነ በላሕቲ እዮም ኤርትራውያን እየ ዝፈልጥ፣ በላሕቲ ኢለ እየ ዝኣምን። ስቲል ነዚታት ክሰምዑ ካብ ከኣሉስ እቲ ብልሕስ ኣብ ውሽጢ ኣሎ፣ ግን ክግንፍል ክወፅእ ክኽእል ኣለዎ። እቲ ክእለታትና ፈጣሪ ዝሃበና፣ እቲ ክእለታትኩም ክእለታትክን ፈጣሪ ዝሃበና ክንጥቀመሉ ክንክእል ኣለና። በታ ደላትና ዕድመ፣ ኣነ ብዕድመ ተዛሪበ፣ ካብ መዓስ ናብ መዓስ ከመይ እዩ ናይ ሰባት ዓባብያ፣ እታ ደላትና ግዜ ሙሉእ ክንጥቀመላ ክንክእል ኣለና። ኩሉ ናትና ክእለታትና ንሕና ኩሉ ክንገብር ንኽእል ኢና። ኣብ ዓለም ዘሎ ክንገብር፣ ሓደ ሰብ ኣብ ዓለም እንታይ ኣሎ ክትገብር ትኽእል ኢኻ። ክትምድር ትኽእል፣ ክትምህር ትኽእል፣ ክትሰፊ ትኽእል፣ ከምኡ እየን ነይረን ኣዴታትና። ኩሉ ሰብጀክት ትፈልጥኦ ነይረን። ኩሉ ሰብጀክት ትፈልጥኦ ነይረን። ምኽንያቱ ምስ ነፍሰን ስለ ዝቐረባ፣ ምኽንያቱ እፈልጣ እየን ክገብራ ኩሉ ነገር ከም ዝኽእላ፣ ከም ዝኽእሉ እቶም ኣቦታት። ኤኒወይ፣ ናብዚ ናይ ፆታዊ ዓመፅ፣ ዓመፅ ኩሉ ሕማቕ እዩ። ናይ ፆታዊ ዓመፅ እያ እዚኣ። ኦኬ፣ መንእሰያት ብዓመፅ ይእሰሩ ኣለዉ። ንምንታይ ኣብዚ ክበፅሑ በፂሖም? ንምንታይ ኣብዚ ኮይኖም? ሓደ ሰብ ሓደ ነገር ጌጋ ድሕን ንገብር ኣሎ፣ ንዕኡ ንሓንጎሉ ኖርማል እዩ ጌጋ ምግባር። ኣተዓባቢኡ ከመይ እዩ? ኣበይ ዓብዩ? እዞም መንእሰያት ሕጂ ኣነ ኩሉ ግዜስ ኣዜብ ክትዛረበ ከለኸስ ኩሉ ግዜስ ናብ ፖለቲካ እንዳጠወኽዮ ይብሉኒ። ኖ፣ ናብ ፖለቲካ ኣይኮንኩን ዝጠውዮ። ፖለቲካ ላይፍ እዩ። ኦኬ፣ ፖለቲካኻ ድሕን ጥዒልካ፣ ኦኬ፣ ሰላማዊ ናብራ ትብል ትነብር፣ ሰላማዊ ህዝቢ ተፍሪ። ኦኬ፣ እቲ ናትና ሲትዌሽን ኩነታትና እዩ ነዞም መንእሰያት ከምዚ እሳቶም ዋላ ሓንቲ ዝገበሮ ነገር የለን። እቲ ሓንጎሎም ዲቨሎፕ ክገብር ከሎ ብከምኡታት ዓይነት ብዓመፅን ኖርማል ኮይኑ ተሰሚዕዎም ኣሎ። ኖርማል ኣይኮን፣ ኣባና ኖርማል ኣይኮነን። ኣነ ክዓቢ ዓመፅ ኖርማል ኣይኮነን። ሕጂ ግን ኦኬ፣ እዚ እሳቶም ኤክስፔሪንስ ዝገበርዎ ኣብ ሳዋ ይኹን ኣብ ሊብያ ይኹን ኣብ ሲና ይኹን ኣብ ዋትኤቨር ኣብ ናይ ዓስከር ናይ ረፊጂ ይኹን ዋላ ገለ መለ፣ ክብረት ናይተን ኣንስቲ ናይተን ደቂ ኣንስትዮ ከመይ እዩ? እንታይ እዮም ሪኦም? እንታይ እዩ ኖርማላይዝ ኮይኑ? ሓደ ነገር ኩሉ ግዜ ድሕን ርኢኻዮ ኖርማል እዩ ዝኸውን። ኦኬ፣ እሱ ስለ ዝኾነ ዶ ይኸውን? ኦኬ፣ ኣነ ሕጂ እዩ ኢለ ዕፁ ኣየብሎን እየ። እዞም ሰባት እዚኣቶም ግን ብከምኡታት ብትሮማ ሓሊፎም ኣለዉ፣ ብጭንቂ ብገለ። እዚ ድሕን ሓሊፉ ርእስኻ፣ ኦኬ፣ ብትሮማ ብጭንቂ ብማህረምቲ ብመቐጥቀጥቲ ብዓመፅ ከማን ድሓለፈ እቲ ሓንጎልካ ሽሪንክ እዩ ዝኸውን። ይሽምረኽ፣ ይሽምተኽ፣ ሽምተኽ፣ ይሽምረር፣ ጎላዕላዕላዕላ ኣይብልን። ኦኬ፣ ይጭበጥ። ኦኬ፣ ድሕን ደይተፈቐርካ ዋላ ዓቢኻ ድሕን ፍቕሪ ሒዙካን ፍቕሪ ድሕን ደይብልካን ነፍስናን ኣተሓሳስባናን ስምዒታትናን በበይን እዩ። ኦኬ፣ እዚኣ ኩላ ኤክስፔሪንስ ኣላትና ንፈልጣ ኢና። ስለዚ እቲ ሓንጎል ድሕን ተጨቢጡ ዘይርትዓዊ፣ ኣነ ቅድሚ ሕጂ ሰሪሐ ዘይርትዓዊ፣ ነዚታት ዝጠቅም እዩ፣ ስምዕዎ ፕሊስ። ዘይርትዓዊ ምርጫ ትወስድ፣ ምክንያቱ ሓንጎልካ ንፁር ስለ ዘይሓስብ። ዝኾነ ነገር ክትገብር እቲ ድሕሪኡ ድመፅእ ኮንሲኮንሲስ ሳዕቤናት ኣይትሪኦን ኢኻ፣ የለን ኣብቲ ማይንድኻ፣ ምክንያቱ ሓንጎልካ ተዓፅዩ ስለ ዘሎ፣ ደንዚዙ ስለ ዘሎ። እዚኣ ቨሪ ሲሪየስ እያ። ንመዓልታዊ ናብራኻ ከማነ ዲሲጅንካ ምስ መን እንታይ ትገብሪ፣ ምስ መን እንታይ ትገብር ቨሪ ኢምፖርታንት። ኤኒወይ፣ ዘረባ ኣብዚሐልኩመ። ኣብ ርእሲኡ ኻኒ ሮል ሞዴልኩም መን እዩ? መን እዩ ናይዞም መንእሰያት ሮል ሞዴል? ክዓብዩ ከሎ ንኣብነት ኣነ ቅድሚ ሕጂ ነጊረኩም ናተይ ሮል ሞዴል ብዙሓት ነይሮምኒ፣ ሓዊ ሓዊ ዝጨኑ መንእሰያት። ኦኬ፣ ፕላስ ባባ ከዓ ነይሩ። ኦኬ፣ እቲ ነይሮም ብዙሓት ነይሮም። ኦኬ፣ ዝዓበየ ንዓይ ግን ኣቦይ ነይሩኒ ናተይ ሮል ሞዴል። ብጣዕሚ በሊሕ ምሁር፣ ብዙሕ ነገራት ሌጋንተ፣ ብዙሕ ብዙሕ ፅቡቅ ነገራት ዘለዎ። ኤኒወይ፣ እዞም መንእሰያት እዚኣቶም ናቶም ሮል ሞዴል መን እዩ? ዓማፂ ድዩ? ቀታሊ? ፆታዊ ዓመፅ ጥራሕ ኣይኮነን። ኦኬ፣ ፆታዊ ዓመፅ ኖርማላይዝ ኮይኑ ክኸውን ይኽእል እዩ። ኣዴታት ከመይ ይዕመፃ ነይረን? ዓመፅ ፆታዊ ጥራሕ ዘይኮነ ካልእ ዓይነት ዓመፃት፣ ኩሉ ዓመፅ ዓመፅ እዩ። ኦኬ፣ ግን እታ ቀንዲ እዚኣ ኩሉ የስረካ እንዲ ዓመፅ፣ እዚኣ ግን ሲሪየስ እያ፣ ምክንያቱ ብዙሕ ነገራት ስለ ተመሓላልፍ ክንመፅእ ኢና። ስለዚ እዞም ሰባት እዚኣቶም ናታቶም ሮል ሞዴል ሲ መን እዮም? መን እዮም? ከማ ሓላፊኦም መን እዩ? ኮሎኔል ጀነራል በራራ በራራ ዝበሃል ዶክተር ፕሮፌሰር ገለ እንታይ ዓይነት እዮም? ኣበይ እዮም ዓብዮም? ዓቢ ተራ ኣለዎ። ሶ ከም ሮል ሞዴል ከኣ ኢኻ ትኸውን። ኦኬ፣ ብዝኾነ ዓመፅ ማለት እንታይ እዩ? ዓመፅ ማለት፣ ኦኬ፣ ዓመፅ ብዘይ ፍቓድ፣ ኦኬ፣ ዘይንቡር ዘይንብረትካ ምውሳድ እዩ። ሕጂ ዓመፅ ክበሃል ከሎ፣ ሬፕ ክበሃል ከሎ ከማነ ድሕን ኣነ ዘይፈረምኩልካ ምሳይ ክትድቅስ፣ ምሳይ ደቂስካ፣ ዋላ ሰብኣይ ኣይኩን ዓመፅ እዩ። ፒሪየድ። ምኽንያቱ ንሕና ኣንደርስታንዲንግ ብዙሕ ናይ ኢንቲሜስ ናይ ምርኻብ የብልናን። ኦኬ፣ ኣነ ቅድሚ ሕጂ ተዛሪበ ነይረ። ኦኬ፣ ብዙሕ ነገር ኢኻ ትቀያየር። ኦኬ፣ ስለዚ እሲልካ ኣይትራኸብን ኢኻ። ኦኬ፣ ብዝኾነ ብሓይሊ ክትራኸብ ከለኻ ኸዓ እቲ ዝገደደ እዩ። ብዝኾነ ስለዚ ድሕን ዝኾነ ኣነ ዘይፍቀድኩልካ ሓደ ነገር ጌርካ፣ ኦኬ፣ ዓመፅ እዩ ዝፅዋዕ። ኦኬ፣ ድሕን ሳይን ዘይገበርኩልካ፣ ኮንሰንት ናተይ ፍቃድ ድሕን ዘይሃብኩኻ። ኣባና ግን ኣብቶም መንእሰያት ኤርትራውያን ግን ልሙድ እዩ። ኦኬ፣ ሓላፊ ናይቲ ኤርትራ ባህላይ ብደይ ኮንሰንት ዘፍቀደሉ ሰብ የለን። ብስሪኻ ኩሉ ብስሪኻ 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 ስለ ዝኾነ ንዕኦም ኖርማል እዩ። ፎልስ እንታይ ይበሃል ኣሎ? ፎልስ ከይተረዳኣና እዩ። እዚ ከይተረዳኣና ንገብሮ ነገር ኣሎ። ካብ ኣካባቢና ካብ ኣተዓባብያና ገለ ንወርሶ ነገር ኣሎ፣ ደይኮነ ነገራት። ኦኬ፣ ንዓና ግን ኦኬ ኮይኑ ዝስማዓና። ዓመፅ ኤርትራዊ ኦኬ እዩ ኮንኩን ዝብል ዘለኹ። እዚ ፆታዊ ዓመፅ፣ ዝኾነ ዓመፅ፣ ንእሽቲ ዓመፅ ኣብ ርእሲኣ ንእሽቲ ዓመፅ ኣብ ርእሲኣ ንእሽቲ ዓመፅ ኣብ ርእሲኣ ዓመፅ ንዓመፅ ምስ ከደ እንዳደፋእካዮ እንዳደፋእካዮ እቲ ሊሚትካ ኢኻ ትብሎ። እንዳደፋእካ ኢኻ ትኸይድ፣ እንዳደፋእካ በቲ ገለ ሸጡ ሰብ ሸጡ ገለ ኩሉ እዚ ዓመፅ እዩ። በብንእሽተይ ግን ቢልዲ ቢልዲ እታ ናይ መጨረሽታ ሕጂ እታ ዝለዓለት ዓመፅ እንታይ ይበሃል እያ? ወይ ምዕማፅ ወይ ንሰብ ምቕታል እንድያ። ኦኬ፣ እታ ዝለዓለት ግን እዚ ምጥፍፋእ እዚ ገለ መልታት እሱ ንገዛ ርሱ ዓመፅ እዩ። ሓሲኻ ክትዛረብ ብዘይኮነ ከማን ንሱ ከማን ዓመፅ እዩ። ነቲ ሓደ ትዕምፀ ኣለኻ። ዓመፅ ብዙሕ እዩ ዓይነታቱ። ድሕን ቢልድ እንዳገበርካዮ መፂኻ ከዓኒ እንዳደፋእካዮ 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 ኢኻ ትኸይድ። ኦኬ፣ ኣይ ሃቭ ፎሎው ትገብሩኒ ክትብሉ ደቂ ነጋውስ። ኦኬ፣ መንእሰያት መንእሰይ ኤሪትራ ከመይ ኣሎ? ሕጂ መንእሰይ ኤርትራ ኣብ ሙሉእ ዓለም ከመይ ኣሎ? ቁሱን ኣሎ? ሕጉስ ኣሎ? ኖ። ምኽንያቱ ድሕን ዓድኻ ጠፊእካ ብሕልፊ ብሕልፊ ድሕን ንዓድኻ ክትከይድ ስድራኻ ክትከይድ ኣይትኽእልን ኢኻ፣ ክትቀርቦም ኣይትኽእልን ኢኻ፣ ክትከዶም ኣይትኽእልን ኢኻ። እዚ ድሕና ብሓንጎል ኣሎ፣ ተስፋ ናይ ምቑራፅ ነገራት ኣሎ። ሶ ግድ የለን ትኸውን። ሰዋት እንታይ እዩ እሞ ሽግር የለን ድኾን፣ ዋላ እስር ቤት እቶ፣ ዋላ ቀተል፣ ዋላ ወጋ፣ ዋላ ፀይቕ፣ I don't care። ኣነ ኸ ስድራይ ከማን ገዲፈ መፅየ ኣለኹ፣ ኣደይ ከማን ገዲፈ መፅየ፣ ኣሕዋተይ ከማን፣ ዓደይ ከማን፣ እዚ ዝበሃል ነገር ኣሎ። ሶ ኣብዚ ኩነታት ድሕን ኣለዎ ክቃልዑ ናብ ዓመፅ ቀሊል እዩ ክብል ኢለ። ኦኬ፣ ኣተዓባብያ ብጣዕሚ ወሳኒ እዩ። ኦኬ፣ ኣተዓባቢኦም ከ ከመይ እዩ? ኦኬ፣ ኣብ ፍቑራት ገዛ ድዮም ኣትዮም? እታ ሰበይቲ እታ ኣደ ነይራ ድያ? ክንዲ ምንታይ ደልዳላ ዲግነቲ ናታ ኣለዋ? ማለት ዲግነቲ ናታ ክንዲ ምንታይ ሲ ብምልኣት ደቂ ዓብያቶም? ኦኬ፣ ዋላ እንዳለመነት ዋላ እንዳተዓመፀት ደቃ ከተዕቢ ማእታን። ኣስተውዕሉ፣ ብዙሕ ነገራት እየን ኣዴታት ዝገብራ ደቀን ከዕብያ ማእታን። ኦኬ፣ ዋላ ከማነይ እንዳተጎድኣ እንዳተጎድኣ ደይ ሓቀን እንዳተወሰደለን ከሎ ዓመፅ፣ ሴክስዋል ዓመፅ ዘይኮነ ጥራሕ ኦኬ ኢለን ደ ሸለል ይብላ እየን። እዚ ድሕን እቶም ቆልዑ ትሪኦሞ ዓብዮም ከዓኒ ኖርማላይዝ እዩ ዝኸውን። ኦኬ፣ ስለዚ ዱብ ኣቢልና ነዚኦም ሰባት ከነሰክሞም ኣይንኽእልን ኢና። እቲ ዝገበርዎ ኣተዓባቢኦም ዓቢ ታራ ኣለዎ። ኦኬ፣ ከመይ እዮም ንሳቶም ከመይ እዮም ተመልሚሎም ዓብዮም? ኦኬ፣ መን ኣለዉ ድዮም ኣጋቡዝ ኣሰብኡት ኣብቲ ኣካባቢኦም ዝነግርዎም? ኦኬ፣ ከመይ ምዃኑ እቲ ቁኑዕ መንገዲ ተዓባብያ ናይ ፍጡር? ዋላ ኣብ ሚሊተሪ እዮም ነይሮም። ኣብ ሚሊተሪ ዝነበሩ ኩሉ ግዜ ዓመፅቲ እዮም። ኣብ ኣሜሪካ ብዓመፅ ይኽሰሱ፣ ዋላ ኣብ ኩሉ ዓለም ይዕመፁ እዮም። ስለዚ ሲ እዚኦም ሰባት እዚኣቶም ወታደራት ድዮም ኣቆልዑት እዮም? እዚኦም ኣቆልዑ ድሕን ኮይኖም ከማኒ እቲ ዝሰምዕዎ ናቶም ኤክስፔሪንስ ሮል ሞዴል ናታቶም ከበዓል መን እዮም? ኣህ ፎሎ ክትብሉኒ ክትህልዉ ደቂ ነጋውስ። ኦኬ፣ ተማሂሮም ተመክሮኦም እንታይ እዩ? ኦኬ፣ ተመክሮኦም እንታይ እዩ? ዓመፅን ወዲ ዓመፅን ኣብ ቅድሚኦም ኣሕዋቶም ክዕመፃ ዶ ሪኦም? እዚ ኸ እሲልካ ዶ የደቅስ እዩ? እሳቶም ከማን ተዓሚፆም ክኾኑ ይኽእሉ እዮም። ኦኬ፣ ከማን ዘይተዓመፁ ከማን ክኾኑ ይኽእሉ፣ በብዓይነቶም ዓመፅቲ እዮም ዘለዉ፣ ክንከዶም ኢና። ስለዚ እንታይ እዩ ተመክሮኦም? ትምህርቶም ከ እንታይ እዩ? እንታይ ግሬድ እዮም በፂሖም? ከንብቡ ክእሉ ድዮም? ኦኬ፣ ከመይ ከም ዝሰርሕ ነብሲ ናይ ሰብኣይ፣ ነብሲ ናይ ሰበይቲ ከፈልጡ ድዮም? እንታይ እዩ ኸኒ እቲ ጉድኣት ዝፍጠር ከይፈልጡ ድዮም? ያ፣ ብጣዕሚ ዘተሓሳስብ እዩ። ንሓንቲ ሰበይቲ ድኽረ ትኹን ዋላ ገለ፣ ድሕን ሰለስተ ኣርባዕተ ኮይኖም ተጋሲሶማ፣ ብጣዕሚ ከቢድ እዩ። ብጣዕሚ ከቢድ እዩ። እዛ ሕጂ ትውረ ዘላ ማለት እዩ። ብጣዕሚ ከቢድ እዩ። ብጣዕሚ ከቢድ እዩ። ኤኒወይ፣ ብዙሕ ነገራት ኣለዎ እንዶ ኣብ ከምኡ። ኣነ ብዛዕባ ብረቃቕቲ ተዛሪበ፣ ብዙሕ ነገር ኣሎ። ብዝኾነ እቲ ትምህርቲ ሲ፣ ድሕን ትምህርቲ ኣለካ፣ ትምህርቲ ንምንታይ ድዩ ዝጠቅም? ኖሌጅ ህልወካ፣ ፍልጠት ህልወካ። ኦኬ፣ እንታይ ትገብር ዘለኻ ሲ ትፈልጥ። እንታይ ኢኻ ትገብር ዘለኻ ትፈልጥ። ኦኬ፣ ሰለስተ ወዳት ምስ ሓንቲ ሰበይቲ እንታይ እዩ እዚ? ብዝኾነ ኣነ ክፈርድ ኣይደሊን እየ፣ ግን ሲ ድሕን ንእሽተይ ኖሌጅ ኣሎ፣ እቲ ነብሶም ከመይ ይሰርሕ፣ እቶም ናይ ኩላቶም ነብሲ ከመይ ይሰርሕ፣ ናይታ ሰብ ከመይ ይሰርሕ፣ ናይታ ድዕምፆ ዘለዉ፣ ዋላ እቲ ሓደ ከማነይ ምስቲ ሓደ ከመይ ይሰርሕ ንእሽተይ ኖሌጅ እንተትህልዎም ነይሩ ኣይመስለንን ከምኡ ዝገብሩ። ምክንያቱ ኣብዚ ዓዲ፣ ደቂ 8 ዓመት፣ ደቂ 10 ዓመት፣ ደቂ 12 ዓመት እዚ ዓይነት እዚ ይምህርዎም እዮም፣ ከመይ እቲ ነብሲ ይሰርሕ፣ ኩሉ ነገር። ብዝኾነ ምክንያቱ ናይ ባዕሉ እንዳተወሰደ እንዲ ከምኡ ኢኻ ዝመስል። ኤኒወይ፣ ክብረቶም ከመይ ኣሎ? ክብረቶም ከመይ ኣሎ? ክብረት ናይ ኤርትራውያን ክብረት ሲ፣ ኣነ ክዓቢ ናይ ኤርትራውያን ክብረት ጥርዝዝ እዩ ነይሩ። ሕጂ ግን ንእሽተይ ተፈልዩ ኣሎ። ንምንታይ? ምክንያቱ እቲ ኣብቲ ኤርትራ ዘሎ ኣብ ታሕቲ ክወድቁ ኤርትራውያን ስለ ዝተደለዩ፣ ብዙሓት ኤርትራውያን እዚ ኣየላልይዎን ኣለዉ። ኦኬ፣ ሽም ናይ ኤርትራን ወዲቁ ከም ዘሎ ኣብ ዓለም ቀደም ከመይ ነይሩ? ኦኬ፣ ኤርትራን ብጣዕሚ እሙናት ሰባት፣ ብጣዕሚ እሙናት ሰባት እዮም ነይሮም። ኣብ ፅቡቅ ቦታታት ክንክኣትዉ ሲ ኦፐን እዩ ነይሩ። ምክንያቱ እሙናት፣ ፅፉፋት፣ ፅሩያት፣ ስነ ስርዓት ዘለዎም፣ ፅቡቃት፣ ኩሉ ነገር ስለ ዝኾነ። ሕጂ ግን ናታቶም ሬፒቴሽን፣ ሽምካ እንድዩ እቲ ናትና ሬፒቴሽን ሕጂ ግን እንዳተፈለየ ይኸይድ ኣሎ። ግን ስልጡን ዓዲ ስለ ዝኾነ ይፈልጥዎ እዮም ብምንታይ ከምኡ ኮይኖም፣ እሳቶም ከማን ኢድ ኣለዎም እንዶ ንመንሽሙ ምስላቕ። ብዝኾነ ንደቂ ኣንስትዮ ኣብ ዓይኖም ከመይ እየን? ከመይ እዮም? ኣዲኦም ከ ሓፍቶም ከ ከመይ እዮም ዝርእይዋ? ነዲኦም ከመይ እያ ንደቂ ኣንስትዮ ዝርእይዎም? ኣብ ናህና ኤርትራ ብዘሎ ሕጂ ቀደም ጓል ኣንስተይቲ ክብርቲ እያ። ኦኬ፣ ክብርቲ እያ። እቲ ክብረታ ከዓ ባዕላ ከዓ ትዕቁቦ እያ። ምክንያቱ ሓዋ፣ ኣቦኣ፣ ኣኮኣ፣ ገለመለቶም ኣወዳት ዘለዉ ኩሎም ተኽብሮም እያ። እሳቶም ከዓኒ ሉክ ኣፍተር ይጠምትዋ እዮም። ገለ ነገር ከይረኽባ፣ ገለ ነገር ከይትኸውን ተኸባቢርካ እዩ። ሕጂ ግን ከምኡ ኣሎ ዶ? ኦኬ፣ ኣይ ዶንት ኖው። ስለዚ ሲ ከመይ እዮም ዝርእይዋ ንሳቶም? ሕጂ ሲ ከመይ እዮም ዝርእዩ? ንሓፍቶም ሲ ከመይ እዮም ዝርእይዋ? ነዲኦም ሲ ከመይ እዮም ዝርእይዋ? ነተን ኣዋልድ ከም ሴክስ ኦብጀክት ድዮም ዝርእይዋን? ከምዚ ሴክስ ኦብጀክት፣ ኣይ ዶንት ኖው፣ ከምኡ ድዮም ዝርእይዋን? ወይ ከዓኒ ፍጡራት ሰባት፣ ክቡራት ሰባት፣ ኦኬ፣ ነጋውስ ዝወልዳ ከመይ እዮም ዝርእይዋን? እንታይ እቲ ናታቶም ኤክስፔሪንስ? ሰብ ከመይ ትሪት ገብረን ነተን ኣዋልድ ከዓ ክርእዩ ከለዉ ከዓኒ እቲ ልምዶም ከዓኒ፣ ምክንያቱ ብዙሓት ኣዋልድ ኣብ ኤርትራ ምስ ዓበይቲ ቆልዑት ስለ ደኽየን ድየን ዋላ እቲ ኩነታት ዘምፅኦ፣ ፅቡቃት ንኣሽቱ ኣዋልድ ምስ ዓበይቲ ኸዳ እየን፣ ይምርዓዎ፣ ይወልዳሎም እየን። ንቡር ድዩ? ኖ፣ ንቡር ኣይኮነን። ኦኬ፣ ግን እቲ ኩነታት ኣምፅይዎ። ኦኬ፣ ስለዚ ሲ እሱ ኸኒ ክተናኸፎም ይኽእል እዩ። ኦኬ፣ ኩሉ ናብቲ ፖለቲካ ዝኸደ እዩ። ብዝኾነ ፆታዊ ዓመፅን ንዕቀት ፅልኦት ደቂ ኣንስትዮ እዚ ፅልአት፣ ኦኬ፣ ፆታዊ ዓመፅ፣ ኦኬ፣ ንዕቀት ፅልኣት ደቂ ኣንስትዮ ዘለዎም ኣለዉ። ደቂ ኣንስትዮ ሲ ዝፀልእዎም ኣለዉ። ኦኬ፣ ሰበይቲ ዝፀልኡ ኣነ ነጊረኩም እየ ብዙሕ ግዜ። ኦኬ፣ ኣንስቲ ዝፀልኡ ኣለዉ። ኦኬ፣ ኣሰብኡት ዝፍቅሩ፣ ስብኡት ዝፈትዉ፣ ኣወዳት ዝፈትዉ ንኣሽቱ ኣለዉ። ኦኬ፣ ኣዋልድ ንኣሽቱ ኣንስቲ ክኾና ከለወን ዝፀልኡ ከምኡ ሰባት ኣለዉ። ኩሉ ዓይነት ኢና ዘለና ኣብዛ ዓለም። ኦኬ፣ ገለገሊኦም ከምኡ ስለ ዘሎ፣ ሕርቃን ስለ ዘሎ፣ ኣንስቲ ከዓኒ ብፊዚክሊ፣ ገሊአን ብፊዚክሊ ብርቱዓት እየን፣ ግን ማጆሪቲ ታይም ፊዚክሊ እተን ኣንስቲ ድኽም ስለ ዝብላ ሰብኡነቶም ከረጋግፁ ንሰበይቲ ከቃልሉ ኣለዎም፣ ክሃርሙ ኣለዎም። ብዙሕ ኢና ንርኢ ምሽ ንሰምዕ፣ ከምኡታት ኣሎ። ንሳቶም ሽዑ ኣሰብኡት ኮይኑ ዝስምዖም ነገራት ኣሎ። እዚ ሕጂ ኩላቶም ኣሰብኡት ኣይኮንኩን ኣነ ዝብል ዘለኹ። ኦኬ፣ ንኤርትራውያን ጥራሕ ከ ኣይኮነ፣ መብዛሕትኡ ግዜ ኣሰብኡት ከምኡ ኣለዉ፣ ቡሊ ኣለዉ። ዋላ ንስቶም ኮይነን ደቀም ወሊደን ኣለዉ። በቃ ቡሊ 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 ዝገብርዎን ኣለዉ። ዋላ ሓንቲ ዋጋ፣ ዋላ ንሳቶም ፕሮፌሰራት ከለዋ፣ ዋላ ላዕሊ ከለዋ ኣብ ስርሐን ኣብቲ ናተተን ፊልድ ሲ ብጣዕሚ ንፉዓት ከለዋ ግን ከውድቕወን ከብልወን ዝደልዩ ሰባት ኣለዉ። ናታቶም ከመይ እያ ተዓባቢኦም? ናታቶም እሹ ሽግር እንድዩ። ኣብ ኤሮጳ ይሰርሑሉ እዮም፣ ሰርሑሉ እዮም፣ ተረፒ ከይዶም ይዘራረቡሉ እዮም፣ ኮሬክት ክገብሮም ኣታን። ግን እዚ ስምዒታት እዚ ኣሎ። ኦኬ፣ ምክንያቱ ኣሰብኡት ብሕልፊ ቀደም ንደቂ ኣንስትዮ ብጣዕሚ ፀብለልትነት ነይርዎም እዩ። ሕጂ ዲፈረንት። ኦኬ፣ ቀደም ግን ንሕና ከማን ንሓይሽ ነርና። ኣብ ኣፍሪቃ፣ ኣብ በዓል ኤሮጳ ብጣዕሚ እዮም ዝደብልዎ ነይሮም። መሬት ክገዛ ኣይኸላን እየን ነይረን። ስጋዕ ዝቐረባ ግዜ ብሽመን መሬት ክገዛ ኣይኸላን እየን። ኦኬ፣ ኣባና ግን ትፈልጡ ኢኹም። ኦኬ፣ ሓቂ ኣለና፣ ስድራ ቤትና ሓቂ ዝሃቦና መሬት ክህልወና። ኦኬ፣ ብዙሕ ነገር ኣብኡ ከይከይድ። ብዝኾነ ኣብዚ ናይ ፆታዊ ዓመፅ እንድዩ መዓት ነገራት ኣሎ። ንምንታይ ንሓደ ሰብ ኣብኡ ከብፅሖ ዝኽእል? ብጌጋን ብካልኩሌትን ብስኽራን ብገለ ብብዙሕ ብብዙሕ ነገራት። ኦኬ፣ ሕጂ ንየዕርኽቶም ከረጋግፀሎም ስብእነቶም ኢሎም ዝገብሩ ኣሎ። ንየዕርኽቶም እዚ ሪሰርች ዝተገበረ እዩ። ማታን ወይ ከዓኒ ፔር ፕሬሸር ዝበሃል ነገር ኣሎ። ድሕን መሓዙትካ ደፋፊኦምኻ። መብዛሕትአን ሕጂ ንኣብነት ኣብ ኤውሮጳ ሴክስ ዝጅምራ ኣቆልዑት ንእሽተይ ኣብ ሰከንደሪ ገለ እየን ዝጅምራ። ምክንያቱ ፀቕጢ፣ ኣይገበርክያ እንዲኸ ጌርክያ ዶ ስለ ዝበሃላ ገሊአን ጌርናያ ኢና ኢለን ድሓልፋ ኣለዋ። ገሊአን ግን ዋ ክስቶ ካብ ገበረቶ ኣነ በይነይ ተሪፈ ከምዚ ገለ ነገር ዘጥፋእካ ኣሎ ይገብሮ፣ ሽግር ኣይኮነን። ስለዚ እዚ ፔር ፕሬሸር እዩ። መሓዙተይ በዓል መን ሽሙ ገይሮን ነቲ ሓፃር ግዜ እኳ ነተ 3 ዓመት 4 ዓመት ብዙሕ ነገራት ይርከብ። ብዝኾነ ፃቕጢ መዘና እሱ እዩ ብትግርኛ ፃቕጢ መዘና። That's why ኦኬ ደቅኽን ነቲ ኢምፖርታንት ታይም ጠምተን ኦኬ ኣሕልፍ ተደኣ ኣቢለኖ ብዙሕ ግዜ ክሓልፈን የብሉን። ግን ንእሽተይ ግዜ ድሕን ሕልፍ ኣሎ ነብሰን ስጋዕ ዲቨሎፕ ዝገብር። ብዝኾነ ፆታዊ ዓመፅ እዚ ኦኬ ብቁልዕነቶም ተተበዲሎም። ኦኬ ኩሉ ኣይኮነን። ኦኬ ከም ዝበልኩኹም ኦልሬዲ ኢልናዮ ኢና። ብቁልዕነቶም ድሕን ተበዲሎም እቶም ሰባት ይብድሉ እዮም። ነጊረኩም እየ ከዓኒ ኣወዳት ጥራሕ ኣይኮነን ዝብድሉ፣ ኣንስቲ ከማን ኣለዋ ዝፅይቓ። ኦኬ ንቆልዑት ወይ ከዓ ንኣረግቶት ኣንስቲ። ኦኬ ያ ወይ ንኣረግቶት ኣሰብኡት ግን ብብዝሒ ከምኡ ይረአ እዩ። ኦኬ ብብርትዕ ጭካኔታት ዝሓለፉ ኦኬ ብሽግር መከራ እንድሕን ሓሊፎም ከምዛ ዝበልኩኹም እያ ሕርቕ ስለ ዝብሉ ብዙሕ ነገራት ኣይግድሾምን እዮም ዝኾኑ። ስለዚ ከምኡ ይገብሩ። ከምኡ እዩ እቲ መፅናዕቲ ናይ 2010 መፅናዕቲ ኣብ ኣሜሪካ ዝተገበረ ን12,000 ከምኡ ዝገበሩ ሰባት ካብኦም ሓቲቶም ንምንታይ ሲ ትዕምፁ ዝተባህለ እቲ መፅናዕቲ ማለት እዩ። ደቂ ነጋውስ ይፈትወኩም እየ፣ ይፈትወኩም እየ፣ ይፈትወኩም እየ ደቂ ነጋውስ። ኦኬ በብዓይነቱ ዓመፅ ኣሎ። ብግሩፕ ኮንካ ከምዚኣ ሕጂ ሪሰንትሊ ትዝረብ ዘላ ናይ ኤርትራ ማለት እዩ። ብሓይሊ ኣሎ፣ ብሓይሊ ብጉርቦ። ኦኬ ብሓይሊ ብምስጢር ከ ኣሎ። ኦኬ ብምስጢር ከ ኣሎ። ከይዛረባ ይፈርሓ ወይ ስድራ ቤተን ወይ ገለ መመፂኦም ድዕምፆን። እዚ ኮመን እዩ። እዚ ኮመን ኣብ ስርሐን ከማን ኣብዚ ቪድዮታት ገለምታት ከማን ሓንሳ ሓንሳብ ይመፅ እዩ፣ ሪኮርድ ይገብሮም። እዚ ዓይነት ዓመፅ ከዓኒ ብምስጢር በብዓይነቱ ዓመፅ እዩ ዘሎ። ኩሉ ግን ዓመፅ እዩ። ኦኬ ብፍቶት ኣሎ። ሕጂ ንኣብነት እዛ ብፍቶት እሞ ክገልፃ፣ ብፍቶት እቲ ኩሉ ሕማም። ኦኬ ሕጂ ብፍቶት ሕጂ ንኣብነት እዚኣ ኣነ ክዛረበላ ደለ ዘለኹ ደቂ ነጋውስ መንእሰያት ፕሊስ እዚኣ ሕጂ ፅን ኢልኩም ስምዕኒ። ሓንቲ ጓል ድሕን ፈትያትካ ኣብ ዝረኸብካ ርኸባ። ኦኬ ዋላ ትሰዓዓሙ፣ ፅቡቅ ምሸት ኣምስዩ፣ ኣስትያ ተስትየካ ብልዑ። ገዛኻ ድሕን ከይዳ፣ ኣስተውዕሉ፣ ገዛኻ ድሕን ከይዳ ተፃዊታ ኣብ ዓራታ ኣትያ ዋላ ብታንታ ኣውፂኣ ኦኬ ድሕን ደቂሳ ምሳኻ ኦኬ ንስኻ ኻ ነብስኻ መይቁካ ኦኬ ኖ ኢላ ድሕን ክዳና ተኸዲና ኦኬ ኣስተውዕሉ ሕጂ ኖ ኢላ ድሕን ክዳና ተኸዲና ኦኬ፣ ኢደይ ዋጣውጠልኩም ኣለኹ። እዚ ቨሪ ኢምፖርታንት እዩ ክትፈልጥዎ ዘለኩም። ድሕን ኖ ኢላ ኢዳ ድሕን ክዳና ተኸዲና፣ ንስኻ ግን ኣብዚ በፂሓ ኢልካ ሓሲብካ ምስኣ ክትድቅስ ዓመፅ እዩ። ዋላ ኣብ መደቀሲኻ ትእቶ። ኣብ ኤውሮጳ ኖርማል እዩ። ኦኬ፣ እንዳ መሓዙተን ከይደን፣ ኩላተን እንዳ መሓዙተን ከይደን፣ ኣወዳት ኣዋልድ ከይደን ኣብ መደቀሲኦም እየን ደዕልላ። ኣብ ሳሎን እቶም ስድራ ስለ ስሉ ኣብቲ መደቀሲኦም ከይደን ይዕልላ፣ ይፃወታ። ኣባና ሮንግ እዩ። ምሽ ዶነ ኣብ እንዳ ወዲ ዓራት ገዛ ክትኣቱ፣ ኣይ ዶንት ኖው፣ ሕጂ ብናተይ ግዜ፣ ኣነ ብንሽተይ ወፅየ፣ ግን ኣብቲ ናተይ ግዜ ከምኡ እዩ። ኣብቲ ዓራት ናይ ዝኾነ ከማን ኮፍ ክትብል ኣይግባኣን እዩ፣ ፎርቢድን። ሰብ ኣብ ዓራትካ ኮፍ ኣይብል፣ እስኻ ከድካ እንዳ ዓራት ሰብኣይ ኣይ ጌጋ እዩ። ኣይ ዶንት ኖው፣ እዚ ክንፈልጠና። ክምለስ ናብታ ቀንዲ ዘረባይ ደቂ ነጋውስ። ኦኬ፣ ተፃዊታ ድሌታ ነብሲ ከመይ ኣብካ ድሕን ዓሚፅካያ፣ ድሕን ምሳኻ ደቂሳ ዓመፅ እዩ። ኣርባዕተ ነጥቢ። እዚኣ ከተስተውዕላ ክትክእሉ ኣለኩም። ኣነ ክነግረኩም ሓደ ሪያሊቲ ሾው እዩ ከማን ነይሩ ሲ፣ መሓዛኣ እዩ፣ ምስኣ ፅንዕ ብሓንሳብ ዓብዮም ገለ መልታሲ፣ ሕጂ ሃንደበት ስዒማቶ። ኦኬ፣ this is fact። ኦኬ፣ ሃንደበት ስዒማቶ ሰንቢሉ ንሱ፣ "Are you sure? ርግፀኛ ኢኺ?" ርአ እሱ ኢሉ ግን እሱ ስዒማትኒ እንዳ ኢሉ ስዒምዋ ገለመ። "No, are you sure? Are you sure?" ምክንያቱ ሲ እታ ምሻላ ገለ ነገር ስምዒት ዝመፀካ ኣብ ወዲያ ዋላ ናይ ብሓቂ ዋላ እሱ ኢልካ ኢነሰንት ድዩ ሽዑ የ የ የ ትብሎ፣ "Are you sure?" እንዳበለ ርሒቕዋ። ኦኬ፣ ዋላ ሓንቲ ኣይቀረባ ኣይሰዕማ ኣየበላ። እዚ ኖሌጅ ድሕን ኣለካ እዩ። ኦኬ፣ ሕጂ እዛ ሂበኩም ዘለኹ ኖሌጅ፣ እዛ ፍልጠት ሂበኩም ዘለኹ። ኦኬ፣ ካብዚኣ ንዚኣ ዝሰምዐ ክዕምፅ ኣብ ናይ ዓመፅ ዓለም ኣይኣቱን እዩ። እዚኣ ክትፈልጥዋ ክትክእሉ ኣለኩም እብለኩም እየ። ምሽ ዶኒ ጓል ዘይትፈልጣ ምሳኻ ሰትያ መፅያ ደቂሳ ኢልካ ደቂስካ ክትብለካ ዓሚፁኒ ክትብል ትኽእል እያ። ኦኬ፣ ክትከስር ከዓ ትኽእል ኢኻ፣ ኣብ እስር ቤት ክትከይድ። ናይ እስር ቤት ኮንሲኮንስ ከዓ ክነግረኩም እየ። ሕራይ፣ ዋላ በዓልቲ ቤትካ እየ ዝብል ዘለኹ፣ ኣስተውዕሉ። ዋላ በዓልቲ ቤትካ ከማነይ ኖ ተዳኢላ፣ no is no። ምዕማፅ የለን። No is no, period። ኦኬ፣ ምክንያቱ ንስኻትኩም ናይ ደቂ ኣንስትዮ ነፍሲ ኣይትፈልጥዎን ኢኹም። ኣነ ነግረኩም ኣለኹ። ንስኻትኩም ከዓኒ በቲ ተባሃልኩሞ ናትኩም ነብስኹም ክትነግሩ ትኽእሉ ኢኹም። ናይ ደቂ ኣንስትዮ ክትነግሩ ኣይትኽእሉን። ደቂ ኣንስትዮ ጥራሕ እዮም ክነግራኹም ዝኽእላ። ኖ ተዳኢለኹም ናይ እዚኣ ክትፈልጡ ኣለኹም። ዋላ ምሳኹም ትምፃእ ድሕን ንፅባሒቱ ከሲሳትካ ሓቀ። ኦልራይት፣ እዚኣ ዓባይ ለርኒን እያ ኢለ ኣምን። ኦኬ፣ ድሓር እቲ ኮንሲኮንስ ኻ ክመፅአ ከየንውሓልኩም ጥራሕ ደቂ ነጋስ። ኤኒወይ፣ እዚ ኩሉ ሕማም፣ እቲ ዓመፅ ከዓኒ ሕማም የምፅእ። እዚ ኩሉ ሕማም፣ መጉዳእቲ፣ ዘይተደለየ ጥንሲ፣ ኦኬ፣ ክመፅእ ይኽእል። እዚ ኩሉ ኮንሲኮንስ ንዓኻትኩም ዋላ ሓንቲ፣ ኦኬ፣ ነተን ደቂ ኣንስትዮ ግን ሳምቲን እዩ። ኦኬ፣ HIV ኤድስ ካልእ ኣሎ፣ ብዙሕ ዓይነታት ደዚዛት ከማነይ ከተሓላለፈካ ካልእ ርእሰ ምትእምማን ከማን የጥፍኣልካ እዩ። ድሕሪ ሓንቲ ጓል ብደይ እንታይ ይበሃላ ብዘይ ናታ ድሌት ተዓሚፃ ደገ ክትወፅእ ኣይትኽእልን እያ። ንርዳእ ኣለና ዶ? ፕሊስ። ርእሰ ተኣማንነት ተጥፍእ፣ ካብ ሰብ ትንፀል፣ ብዙሕ ሳዕቤናት እዩ ዝፈጥረልካ። ኦኬ፣ ፃቕጢ ትፈጥር፣ ፍርሒ ትፈጥር፣ ወዘተ ብዙሕ ብዙሕ ነገራት ትፈጥር ትኽእል እያ እታ ጓል ድሕን ተዓሚፃ። ዓመፅ ሲሪየስ እዩ። እዚ እሱ ኢልካ እንታይ ይበሃል ከይመስለና። እቲ ዳሜጅ ዝገብሮ ንሓንጎልናን ንፊዚካልናን ብዙሕ ነገራት ኣሎ። ኦኬ፣ ብዙሕ ነገራት ዋላ ሽዑ ድሕን ኣብቲ ግዜ፣ ኤክስኪዝ ሚ፣ ኣብ ዓድና ብጣዕሚ ቁሪ ኣሎ፣ ብጣዕሚ ቁሪ ኣሎ። ኣበይ ነይረ እየ? ድሕን ተዓሚፁ ዋላ ከማነይ ድሕን ጠኒሰን ከማነይ መብዛሕትኡ ኣይሰዶን እየን። ምክንያቱ ነብሲ ምቕታል ኢለን ስለ ድሓስቦ ብዙሕ ነገራት ኣሎ። ስለ ክንጥንጥቀቕ ክንክእል ኣለና። ሓንቲ ግን ኤርትራውያን ደቂ ነጋውስ ክንጥንቀቐላ ዘለና፣ ፈቴናና ኢልኩም ኣብ ገዛኹም ኣቲኹም ኤኒታይም ስዊች ክገብራ ከላ እየን። ኤኒታይም ስዊች ክገብራ ከላ እየን። ክትጥንቀቑ ክትክእሉ ኣለኩም። ኦልራይት፣ ዋላ ፊልም ይረኣያ ከኣትዋ ክወፃ፣ ዋላ ሪኮርድ ገብራ፣ ዋላ ምሳኹም ነይረን፣ ዋላ ሰበይትኹም ረይ፣ ዋላ ሰበይትኹም ምጥንቃቕ። እዚ ናይ ሕጊ ናይ ኤሮፓ እዩ። ኦኬ፣ እቲ ቀንዲ ከነስተብህለሉ ዘለና ፈቲኻ ጌርካዮ ከም ዓመፅ ዝመስል። ኦኬ፣ ፈቲኻ ጌርካዮ ከም ዓመፅ ዝመስል፣ ከምዚ ሕጂ ሕክየኩም ዝፀናሕኩ እዩ። No is no፣ ኣይፋል ኖ ተዳኢለን ኖ እዩ። እዚ ሕጂ ክብሎ ዝፀናሕኩ ዝኾነት ጓል ምስ ደኸያ ደስ፣ ኦኬ፣ ደስ ምስ በላ ዋላ ኣብ ዓራት፣ እዚ ሕጂ ክገልጸልኩም ዝጸናሕኩ፣ ዋላ ኣብ ዓራት ድሕን ኣትያ ሓሳባ ቀይራ ኖ እንተ ደኣ ኢላ፣ ዋላ ሰበይትኻ ትኹን። እዚ ሕጂ ክነግራዝኩም ዝጸናሕኩ እያ ደቂ ነጋውስ፣ ኦኬ? ምኽንያቱ እዚ ኣነ ዝፈልጦ ነገራት ኣሎ፣ ኦኬ? ደስ ኢልወን ከይደን ዳሕራይ ሓሳበን ቀይረን ሬፕ ገይሮምና ዝበላ። ብጣዕሚ ከቢድ እዩ። ዳሕራይ ከዓኒ ደሎ ከዓ እቲ እዚኣ ሓንቲ ቨሪ ሲሪየስ፣ ኩሉ ሲሪየስ እዩ ኣነ ዝብል፣ እዚኣ ከተስተብህሉላ ዘለኩም ማለት እዩ። ዋላ ምሳኹም ኣትየን ደቂሰን ድሕን ሓሳበን ቀይረን ክዳነን ተኸዲነን፣ ኦኬ፣ ንስኻትኩም ኣብቲ ሙድ ኣቲኹም፣ ኦኬ፣ ስቲል ኖ ኢዝ ኖ። ኦኬ፣ ሶ ስርዓትን ሰልፍ ዲስፕሊን ክህልወኩም፣ ሰልፍ ዲስፕሊን ክህልወኩም ኣለዎ። ኦራይት፣ እቲ ኩሉ ኣተዓባብያን ትምህርትን ገለመልታት ዝጠቅም ነዚ ዓይነት እዚ ኣብ ኦክወርድ ሲቹዌሽን ምስ ኣተኻ ከመይ ከልካ ትወፅእ እዩ። ብድኾነ ዝኾነ ኣነ ዝነግረኩም ዘለኹ ደቂ ነጋውስ ከዓ ሚስ ዝገበርኩሞ ማእታን ሓንጎልና ኢላስቲሲቲ ኢለ ስለ ዝኣምን ማእታን ኣምፂኹም ኣብ ኢንትሮዲስ ክትገብሮ ድሕን ኣብቲ ቆፈና፣ ኣነ ቆፈ ኢለኩም እየ፣ ኣብቲ ቆፈና ድሕን ደይብልና እዚ ኢንፎርሜሽን እዚ ዋላ ሓንቲ ክህልወኩም ኢለ እዚ ኩሉ ኣነ ቪድዮታተይ ዝሰርሖ ዘለኹ። ፕሊዝ ሸር ግበርዎ፣ ምክንያቱ ብዙሕ ሰብ ክጥቀም ስለ ዘለዎ ካብዚ ኖሌጅ። ኦኬ፣ ዝኾነ ጠንቂ ጌጋ ስነ ምግባር ስለ ዘይተምሃሩ እዩ ክብለኩም ፀናሕኩ። ኣብ ጭንቂ ዘሎ ሓንጎል ዝተጨበጠ እዩ፣ ኣዛዊሩ ክሓስብ ኣይኽእልን እዩ። ፒሪየድ። እምበር፣ ኦኬ፣ ኣዛዊሮም ድሕን ድሓስቡ ኮይኖም ከመይ ጌርካ ኢኻ ጉርቦ ኾንካ ንሓንቲ ሰበይቲ? እንታይ እዚ ኣበይ ኣነ ሽም ከይፅዋዕ ኣብ ኤርትራ፣ ኣብ ኤርትራ ኖ። ኣየ ኣነ መጀመርታ ምስ ሰማዕኩ ኣብ ኤርትራ ከምዚ ግበር ገለመታት ብጣዕሚ ተሰሚዕኒ፣ ብጣዕሚ ተሰሚዕኒ። ኦኬ፣ ንጥቀቕ ክንክእል ኣለና፣ ግን ምኽንያት ኣለዎ። ኦኬ፣ ዝተጨበጠ ሓንጎል ዋላ ሓንቲ ይሓስብን እምበር ነዚ እዚ ዓመፅ ጌርካሲ ወይ ሰብ ቀቲልካ ወይ በዲልካስ ናፃ ክትከውን ትኽእል ኢኻ፣ ክትወፅእ ትኽእል ኢኻ፣ ናፃ ክትከውን ብኸመይ? ብኸመይ? ግን ዝተጨበጠ ሓንጎል ሕልፍ ኢሉ ክሓስብ ኣይክእልን ስለ ዝኾነ እቲ ዝተጨበጠ ሓንጎል ንስትረች ንክኸውን እየ ከዓ ኣነ ኣብዚ ዘለኹ ክቅየር። ቅድሚ ሕጂ ኣነ ሰሪሐ እየ ብሓንጎል፣ ኣብቲ ናይ ቀደም ናተይ ከይድኩም ረእይዎ። እንታይ ሳዕቤን ይመፅእ ኣይፈልጥን እዩ፣ ኣየማዛዝንን እዩ። It's very serious, you know፣ ክትፈልጡ ዘለኩም ደየማዛዝን ሓንጎል ኣለና ማለት እዩ። ምክንያቱ ብጭንቂ ስለ ዝሓለፈ ንመስለና እዩ፣ ነማዛዝን ኢና፣ ንክደን ንበልዕ፣ ኦኬ፣ እቲ ዝኸበረ ክዳውንቲ ተኸዲንና ንወፅእ፣ ንተሓዋወስ፣ ንስሕቅ ገለመለ። እዚ ግን ክበልሕ ክሰብሕ ክኽእል ኣለዎ፣ ከነማዛዝን ክንክእል ኣለና። ድሓለፍናዮ ነገራት ተመሊስና ክንቸክ ክንገብሮ ክንክእል ኣለና። ሰብ ኣበይ ደሎ ክንፈልጥ ክንክእል ኣለና። ምክንያቱ እንተ ደይከውን እዚ ነገር እዚ ኣይምስተረኸበን ነይሩ። እዚ ብግልፂ ስለ ድገሃድ ዘሎ ዘይፍለጥ ከዓ ብዙሕ ነገራት ኣሎ ደቂ ነጋውስ ክንሰርሓሉ ዘለና። ፒቲ ደይመዛዝን ሓንጎል ሒዝና ድሕና ኣለና፣ ከይደቀስና ክንሓድር ክንክእል ኣለና። ከመይ ጌርና ከነስብሖ፣ ከመይ ጌርና ክንቅይሮ፣ ኣብ ዘይኮነ ነገራት ከነምስእ ኣይግባእን። ብዙሕ ትምህርትታት ይወፅእ ኣሎ። ኣብኡ ግዜና እንተ ነሕልፎ ፅቡቕ ነይሩ። Anyway፣ እዚ ኩነታት ናይ መንእሰያት ኤርትራውያን እንተዘይተዘራሪብናሉ ሽግርና እንዳገደደ ክኸይድ እዩ። መፍትሒኡ መፍትሒ ንግበረሉ። ኦኬ፣ እዚ ነገር እዚ ሰብ ክመያየጠሉ ክኽእል ኣሎ። ኢነ ቀደም ኮሚኒቲታት ነይረን ተዓፅዩ ስርሖም ምስ ወድኡ። ኦኬ፣ እቲ ንስኻትኩም እቲ ኣብዚ ዝቕመጥ ሰብ ኣየድልዮን እቲ ምትእኽኻብ። ብዝኾነ ኣብ ዌብሳይታት፣ ኣብ ኦንላይን ገለመታት ብዙሕ ብዙሕ ትምህርቲ ኣሎ። ፕሊዝ ክንፅን ክንብል ክንመሃር፣ ናብ ነብስና ክንምለስ፣ ናብቲ ናይ ቀደም ክብረታትና ክንምለስ ክንክእል ኣለና። ኦኬ፣ ነቲ ናህና ዲግኒቲ ክንመልሶ ክንክእል ኣለና። ዊ ማተር፣ ንሕና ቫልዩ ኣለና። ከም ሰብ መጠን ንሕና ክቡራት ደቂ ክቡራት ኢልና ኢና ክንሓስብ ኣለና። ነብስና ድሕን ኣኽቢርና፣ ነብስና ድሕን ኣፍቂርና፣ ነብስና ድሕን ቫልዩ ኣለዋ ኢልና ሓሲብና ጥራሕ ኢና ነቶም ካልኦት ሰባት ከዓኒ ቫልዩ ኣለዎም ኢልና ንሓስብ። ሽዑ ክንብድሎም ኣይንኽእልን። ነዛ ነብስና ድሕን ዋጋ ዘይብላ ድኾነት ትኹን ድሕን ኢልና ነቲ ካልእ ክንብድል ብጣዕሚ ቀሊል ይኸውን። እቲ ኮንሲኮንሲ ናቱ ኸ ዝገደደ እዩ። ብጣዕሚ ዝገደደ እየ ክመፅኦ እየ። ንነፍስና እንተዘይ፣ እዚ ክብሎ ፀናሕኩ፣ እንተደይ ኣኽበርና ካልኦት ከነኽብር ኣይንኽእልን። ድሕሪ እቲ ጌጋ ዝተገበረ ዝገደደ ሳዕቤን ኣሎ። ዝገደደ ሳዕቤን ኣሎ። ምክንያቱ ንሓደ ሰብ በዲልካ ኡስ ክትብል ኣብ ዝኾነ ዓለም ይመስሎም ሰባት ይብድሉ፣ ሰባት ጭካነ ስራሕ ኣብ ልዕሊ ሰብ ይገብሩ። መዓልቲ ነዊሕ እምበር ናይ ግድን ክፍረድዎ እዮም። ካብ A to Z፣ ካብ ኤርትራ ስጋብ ኣብዚ ክፍረድዎ እዮም። ናይ ግድን ይሃልዉ ኣይሃልዉ ክፍረድዎ እዮም። ምክንያቱ እሲካ በዲልካ ክትከይድ ቀይዲ ዝበሃል ነገር ኣሎ። ኦኬ፣ ኣሎ። ኦኬ፣ እስኪ ዝዓመፀ ምስ ዝእሰር ኣብ ውሽጢ ካልእ ፍርዲ ኣሎ። This is serious, okay? ሕጂ ደቂ ነጋውስ ስምዑ። ኣብዚ ዓዲ ድሕን ዓሚፅካ፣ ድሕን ዓሚፅካ፣ ኦኬ? እሞ ከዓኒ ድሕን፣ anyway፣ ድሕን ዝኾነ ዓመፅ ዓሚፅካ ንጓል ንቆልዓ ኣብ ውሽጢ ወይ ይቆትሉኻ ወይ ይሓርዱኻ ወይ ይዕምፁኻ። እዚ ክትፈልጥዎ ክትክእሉ ኣሎ። 100%። ምክንያቱ ን3 ወርሒ ን4 ወርሒ ኮንካን ክትእሰር። ኦኬ፣ ዝነውሐ ስለ ትእሰር ምስቶም ዝነውሑ ቀተልትን ናታቶም መንግስቲ ኣለዎም ኣብ ውሽጢ። ወይ ኣብ ጸልማት ኢኻ ትነብር፣ ኦኬ፣ በይንኻ ሰብ ደይ ትረኽቦ፣ ግን ግዜ ተረኺቦም ከዓ ቀትሉኻ እዮም። መብዛሕትኦም ኣብ እስር ቤት ኣትዮም ሃይማኖቱ ዝቕይሩ ንኣብነት ደስልሙ፣ ኦኬ፣ ምክንያቱ፣ ሓገዝ ክረኽቡ፣ ካቨር ኣፕ ክረኽቡ፣ ኣብኡታት ከማን ከምኡ የለን ማለት ኣይኮነን። ሓደ ቦስ ድሕን ደልይካ ክትኣቱ ርኢካ ስኻ ዓሚፅካ ስትሬት ኣወይ መደቀሲ ምፃእ እዩ ዝብለካ። This is serious። ክትፈልጡ ክትክእሉ ኣለኩም። ኦኬ፣ ክሰርሕሉ ክትክእሉ ኣለኩም። ሽግራ ድሕን ኣለኩም። ኦኬ፣ ኣነ ኢለኩም እየ፣ መሓዛ ግበሩ፣ ተዘራረቡ። ነንሕድሕድኩም ካብ እንዳ መስተ እንዳ ገለመለ ትውዕሉ፣ ኣብ ከም ዝግበራ፣ ከም ዝግበራ፣ ኣብ ናይ በዓለገ፣ ኣብ ናይ ገለመለ ድሕን ኣቢልኩም ከተስኣልኩም ይካካይ። ኣብ ትምህርቲ ሓንጎልኩም ዝዓብየሉ ወይ ከዓ ደህደኣኩም ኣብ ናይ ሃይማኖትኩም፣ ናይ እስላም ዲኹም ናይ ክርስትያን፣ ኣብቲ ደረጋግኣኩም፣ ኣነ ሃይማኖት መረጋግኢ እየ ዝብሎ። ድሕን ክትረጋግኡ ደሊኹም ኣብኡ ከይዱ፣ ክትበልሑ ተደሊኹም ከዓ ኣብዚ ከምዚ ዓይነት ምፁ። ኦኬ፣ ኣብ ናይ ዘይኮነ ቦታ ድሕን ውዒልኩም፣ trust me፣ ኣብ ዘይኮነ ቦታ ክትከዱ ኢኹም። You will pay። ንስኻትኩም ኢኹም ከዓ ትኸፍሎ። ምክንያቱ ናይ ፍርድኻ ዝወሰድካዮ ብሰላም ክትእሰር፣ it's okay። ድሕን በዲልካ ይብሉ ሓንሳብ ሓንሳብ፣ ኣብ ኤርትራ ይበሃል፣ ኣነ ከማን ክዓቢ ሰምዖ፣ ቤት ማእሰርቲ ንሰብኣይ እንድዩ። ዲፈረንት፣ ፍልይ ዝበለ ቤት ማእሰርቲ እዩ ነይሩ ቀደም፣ ናይ ቀደም። ናይ ሕጂ ኣይፈልጥን። ኦኬ፣ ሕማቕ እዩ ዝበሃል። ግን ቀደም ግን ትእሰር፣ ካብ ደገ ምግቢ ኣትወካ፣ ወይ ከዓ ናታቶም ምግቢ፣ ኮቦርታኻ ኣትወካ፣ መፅሓፍትኻ ኣትወካ፣ እታ ግዜኻ ወዲእካ ትወፅእ። ኣብዚ ኣብ እስር ቤት ናታቶም ሕጊ ኣለዎም ደቂ ነጋውስ። ናታቶም ሕጊ ኣለዎም። ላዕሊ ቦስ ኣሎ፣ ታሕቲ ደብሉ ኣለዉ። ብጣዕሚ ረኣዩ። ናይ እስር ቤት፣ ሬፕ ዝግበሩ ብዙሓት እዮም። ኣትዮም ብሕልፊ ንኣሽቱ ተደኣ ኮይኖም፣ ፀይቖም እዮም ደውፅዎ። ከምኡ እያ። ኦኬ፣ ብሕልፊ ዝነውሐ ግዜ እሞ ከዓ ዓሚፅካ ጓሎም ፀሊም ካብ ኣፍሪቃ መፂኻ ሃሁ ደይ ትብል ጓሎም ክትዕምፀሎም ካብቲ ናታ ላይፍ ዲስትሮይ ክትገብራ ዋላ ንዝኾነ ጓል ንቆልዑት ኣንፃር ከምኡታት ኣሎ። ኣንፃር ናይ ቆልዑት ዝዕምፁ፣ ነዚኦም ደዓመፅ ንጓል ኣንስተይቲ ድዕምፁ ኣሎ። ባንኪ ሰሪቓ ናይ ዓድኻ መፅየ ተልካዮም ኣብ ርእሶም እዮም ኮፍ ደብሉኻ። ዓሚፀ ተልካዮም በፂሕካ። እዚኣ እታ ካልኣይቲ ማለት እያ። እታ ቀዳመይቲ እታ ጓል ኣትያ ኣብ መደቀሲኹም ሓሳባይ ቀይራ። እታ ካልኣይቲ ክትፈልጥዋ ደልየኩም ደለኹ። ካብዚ ኩሉ፣ እዚ ኩሉ ቁም ነገር ኣለዎ፣ ግን እዚአን two point ኣብ ሓንጎልኩም ኣእትዎም። እቲ መንእሰይ ኤርትራ፣ ፕሊስ፣ መንእሰያት ድሕን ኣለውኹም፣ ሸር ግበሩሎም። ኦኬ፣ ሸር ግበሩሎም። ኣነ ወላ ሓንቲ ዳኣትወኒ ሸር የለን። ኣነ እንተትደሊ ከኣትወኒ መዓልታዊ ኣነ ከውፅእ፣ ኣነ መዓት ሓሳብ ኣለኒ። ሾው ኦፍ ኮይነ ሕጂ ሓሳብ ኣለኒ፣ ኣክቹሊ ሓሳብ ኣለኒ። ኣነ መዓልታዊ ቪድዮ ከምዚ ከውፅእ ይኽእል እየ፣ ድሕን፣ ጠመ ደልየ። ግን ኣነ እስኻትኩም ክትጥቀሙ እየ ዝደሊ። እዚ ክንስዕሎ ኣለና። ሕጂ መንእሰያት ትፈልጥዎም ድሕን ኣለኹም፣ ፕሊስ፣ ሬስፖንሲቢሊቲ ነዚኣ ክትብፅሕሎም ርአይዎ። እንታይ ሓሳብኩም ኢልኩም ምስኦም ተናቀሹ፣ ተዘራረቡ። እዚአን ክልተ ፖይንት ወይ ከዓኒ ሸር ክትገብሩ ድሕን ደይ ደለኹም፣ ኦኬ፣ እዚአን ክልተ ፖይንት ንገርዎም። ድሕን ዋላ ምሳኻ ኣትያ ኖ ተዳ ኢልካ ኖ ኣያ ከይትትንክፏ ነታ ጓል፣ ክልተ ኣብ ውሽጢ ድሕን ኣቲኻ ዓሚፅካ ከዓኒ ድሕን ተኣሲርካ ከዓ ክትዕመፅ ኢኻ በሉለይ። ወይ ከዓ ድሕን ክዕመፅ ዘይከኣለ ከዓኒ ካራ ገይሩ ስታብ ክገብሮ። This is normal፣ ይግበር እዩ። ኦኬ፣ ኣነ ካብ ጅባይ ድምፂ ከብሎ ሪሰርች ኣብሉ፣ ፕሪዝን ሬፕ ዝብል ድሕን ጉግል ጌርኩም ኣብሎ መዓት ነፍስኻ ሳክሓካ ግን ኣይትኺዱ ኣይትረኣዩ ግን ኣሎ። ኤኒወይ፣ ፈትወኩም እየ ደኻ ኢለኩም ደቂ ነጋውስ፣ ፈትወኩም እየ፣ ፈትወኩም እየ፣ ፈትወኩም እየ ደቂ ነጋውስ። ኣብ ዳመት ትመፅእ ኣሎ ኢለኩም እየ። ፕሊዝ ዝርኡ ንዝራ። ኦኬ፣ ከውፀለኒ እዚ ምስ ሰማዕኩስ ኢለስ ዋው ዕዳ ኮይኑ ተሰሚዕኒ እዚ ከውፀለኒ። ብዝኾነ መብዛሕትኦም፣ ኦኬ፣ ጥዑያት ሰባት ዓብዪ ጌጋ ይገብሩ። ዳሕራይ ከዓ ጣዓሱ። ኦኬ፣ ጌጋ ሰብ ዝገብር ሕማቕ ሰብ ማለት ኣይኮነን። ገለ ነገራት ኣሎ ሓንሳብ ሓንሳብ ከምዛ ድበልኩኹም ከዓኒ፣ ኦኬ፣ ደይፈልጡ ስለ ላክ ኦፍ ኖሌጅ ድሕን ዘይፈልጡ ኮይኖም እዚኣ ጓል ፈትያትኒ እያ፣ ምሳይ መፅያ ተሓቃቕፈኒላ ትተናኽፈኒላ ከምኡ እዮም ድብሉ። ስለዚ ኢሎም ምስኣ ምስ ደቀሱ ሽዑ ምስ በላ ምስ ፈለጣ እቲ ናታተን ገለ መልታት ምስ ከደ ጠዋል ከይደን ፖሊስ ይነግርኦ። ኦኬ፣ ጥዑያት ሰባት ተፋቂርና ኣፍቂረያ ኣፍቂራትኒ ኢሎም ዝገበርዎ ሰባት ዝተኣሰሩ ኣለዉ። ኦኬ፣ ክንፈልጥ ክንክእል ኣለና። ዋላ ከምኡ ከማነይ ደስ ሕትኦም ከማን ኣለዋ። ኦኬ፣ ሕጂ ካልቸር፣ ኣብ ካልቸርና ብሕልፊ ኣዋልድ ከምዚ ትሕትና ኣለወን፣ እተን ካልኦት ኣዋልድ ግን ትሕትና የብለን። እንድዒ እዘን ናይ ሕጂ ኣዋልድ ኣይፈልጥን፣ ግን ኣብ ናተይ ግዜ እተን ኣዋልድ ትሕትና ኣለወን፣ ነወዳት ክብረቶም ሂቦም እዮም፣ ንሳቶም ከዓ ክብረቶም ይህቡ፣ ክብረት ኣሎ፣ ኣብ መንጎ ክብረት ኣሎ። ክትደፋፈር ድሕን ጀሚርካ ግን ኣብ ምቅትታል ከማን ትበፅሕ ኢኻ። ስለዚ ዋላ ጥዑያት ከሎ ኣፍታ እንታይ ይበሃል፣ ኣፍታ ናይ ስናብ ትኮነላ ጌጋ ክትገብር ትኽእል ኢኻ። ዋላ ንነብሶም ከማን ኣፍታ ናይ መጨረሽታ ይጠዓሱ እዮም እዮም ዝበሃል። ብዝኾነ፣ ከልኦም ገሊኦም ግን፣ ወልፊ፣ ወርፊ ኢለዮ፣ ወልፊ ናይ ምብዳል ዓመፅ ኣለዎም። ኦኬ፣ ገሊኦም ሰባት ቁኑዓት እዮም ዋላ ሓንቲ፣ ገሊኦም ግን ዓመፅ ኣለዎም። ከምዛ ዝበልኩም ናይ ዓመፅ፣ እቲ ዓመፅ ሲ ፑሽ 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 ይገብርዎ። ከምኡ ሰባት ኣለዉ። እንደ መጀመርታ ዋላ ኣብ ኤርትራ ሕጂ ኣብኡ ክመልሰኩም እየ። ነቶም ተጋደልቲ መሳኪን ይዕመፁ፣ ዳሕራይ ነቲ ህዝቢ ትዕምፆ፣ ዳሕራይ ነቲ ከባቢኻ ከማን ትዕምፆ። ኦኬ፣ እቲ ዓመፅ ፑሽ ፑሽ፣ ዳሕራይ ንኣፍሪቃ፣ ዳሕራይ ንዓለም በራራራራ ድሕን ጠጠው ዘበለካ ዘይረኸብካ። ከምኡ እዩ ንሕና ሰብ፣ ከምኡ ኢና ፑሽ ኢና ንገብር። ፑሽ ድሕን ጠጠው ደየበለና ሰብ ንምንታይ ኣዴታትና ክንብድል ከለና ጠብ የብላና? መመሪ ሽዑ ሪኮርድ ድያ ትኸውን። ሓደ ነገር ጌጋ ክትገብር ከለኻ ኮንሲኮንሲ ኣሎ። ድሕን ነፃ ገዲፍካዮ እሱ እንድዩ፣ እሱ እንድዩ፣ እሱ እንድዩ ቀይዲ በተኽ። ሕጂ እቲ ናይ ዓመፅ ከኣሊ ይዕምፅ፣ ሸለል ድሕን ተባሂሉ ይዕምፅ፣ ይዕምፅ። ዋላ ንስኻ ባዕልኻ ከማነይ ድሕን ትዕምፅ ምሽ ድሕን ኣምሊጥካ ካብ ጠብ ዳሕራይ እንዳግፋሕካያ፣ እንዳግፋሕካያ፣ እንዳግፋሕካያ። ንሕና ኣብዚ ክንፍተን ኢና መፂና። ኦኬ፣ ክንፍተን ኢና መፂና። ስለዚ ናበይ ንፍተን? ኣበይ እቲ እንታይ ይበሃልና? ኩሉ ፈተነ እዩ። ስለዚ ኣንለስ ንሕና ባላንስ ክንገብር ክንክእል ኣለና። ባላንስ እቲ ሚዛን ኣብ ናይ ሃይማኖት ዘሎ ነዚታት እዩ። ንሕና ክንፍተን ርሑቕ ክንከይድ ንኽእልና፣ ግን ባላንስ ክንገብር ክንክእል ኣለና። ዘይተጨበጠ ሓንጎል እዩ ከዓ ባላንስ ክገብር ዝኽእል። ከምዚ ድሕን ገይረ ከምዚ ክረኽበኒ ስለ ዝኾነ እምብለይ ዳስ ወይ ኣነ ምፅኤልኩም ዘለኹ እተን ክልተ ፖይንት። ኦኬ፣ ኣበይ በፂሐ? ኦኬ፣ ኣበይ በፂሐ? መብዛሕትኦም ጥዑያት። ኦኬ፣ እቲኦም ገሊኦም ከዓ እዚኣ ወዲአ ኣለኹ። ኦኬ፣ ገሊኦም ሰበይቲ ኖ ክትብል ከላ፣ እዚ ድበልዎ የስ ማለት እዩ ዝብሉ ኣለዉ። ኦኬ፣ ማለት እዩ ይብሉ። ኣብቲ ሪሰርች፣ ኦኬ፣ ልክዕ ከም ናይ ኣብ ኤርትራ ኣነ ሰሚዐ ኣለኹ። እዚ ኣብቲ ሪሰርች ዝገበሮ ነቶም 12,000 ሰባት ሲ ሰበይትስ ንወንደይ ኖ ክብላ ከለዋስ የስ ማለት እዩ ኢሎም ዝኣምኑ ኣለዉ። ረይ ከመይ እቲ ተዓባብያ እንታይ እቲ ናታቶም ፍልጠት ካብ ብንእሽትኦም፣ ኦኬ፣ ኣንስቲ ኖ ማለት የስ ማለት ኢሎም ከይዶም እንዳዓመፁ ዝተረከሱ ማለት እዮም እዚኣቶም ከዓ በብዓይነቱ። ስለዚ እዚ ኣነ ዘምፀልኩም ዘለኹ ፕሊስ ክትርድእዎ መኣታን ክትጥንቀቁ ነብስኹም ክትከላኸሉ። ምክንያቱ ኣሕዋትኩም ኣለዋኹም፣ ኣሕዋትኩም ኣሕሊፈን ዘይባኹም። ኦኬ፣ ምስ ኣሕዋትኩም ተጥፋእኩሞ ግዜኹም ኤነርጂኹምን ዝበለፀ ኣነ ኢለ የብል። ወላ ኣሕዋትኩም ከማን፣ ኦኬ፣ ብኽብረት፣ ኦኬ፣ ብኽብረት፣ ኦኬ፣ ክብረተን ድሕን ሓሊኹምሎም ኣጆኺ፣ ኣጆኻ፣ ኣጆና እንዳተባሃሃልና ክንነብር ክንክእል ኣለና። ድሕን ክንፋረ ሕጉሳት ቆልዑት ክንፈሪ፣ ሕጉስ ሶሳይቲ ክንፈጥር፣ ሕጉሳት ሰባት ክንከውን እንተ ደኣ ኮይና ክንከባበር ክንክእል ኣለና። ክንተሓላለ ክንክእል ኣለና ከም ናይ ቀደምና። ብዝኾነ ኦኬ፣ ኣብቲ መጽናዕቲ ንዕቀት ደቂ ኣንስትዮ ከምኡ ከዓ ንዕቀት ደቂ ኣንስትዮ ከማንሲ ኣብኡ ሪኦም ካብቲ ነቶም ሰባት ክሓትዎም ከሎ እቲ ኣተዓባብያ፣ እቲ ተዓባቢኦም ከዓኒ ብስርዓት ዘይኮነ ተዓባብያ ከም ዝነበሮም እዮም ዝገልጹ። እዚኣ ተወዲኣ ኣላ። እንታይ እዩ ተመክሮኦም ንደቂ ኣንስትዮ ናይ፣ ኦኬ፣ ሕጂ ንኣብነት ነዞም ንሕና፣ ኣነ ዘገድሰኒ ነዞም ኤርትራውያን ደቂ ነጋሲ እንድዩ። እንታይ ተመክሮኦም፣ እንታይ እዮም ሪኦመን ንደቂ ኣንስትዮ፣ ከመይ እዮም ሪኦመን? ከምቲ እቲኦም ኦብጀክት ዝርእይዎም ድዮም ወይ ከዓ ኖ ማለት የስ እንታይ እዩ ካብቲ ካብኡሲ ርሑቕ ድዩ ወላሲ እቲ ናታቶም ተመክሮ ኣብ ሳዋ፣ ኣብ ሲንያ፣ ኣብ ወሬቨር፣ ኣብዚ ሊብያ ከም ብዙሕ መግፋዕትታት ነይሩ። እንታይ እዩ ተመክሮኦም? እንታይ እዩ ደሎም ኣዲኦም ከም ዝኽብሎ ዝፀናሕኩ እዩ። እታ ኣዲኦም ከኒ ከመይ እያ ኮይና ዕብያተ ዲግነትስ ነይሩ ድዩ? ኦኬ፣ ንማለት እዩ ደቂ ነጋውስ። ኦኬ፣ ገሊኦም ኦኬ፣ ወልፊ እዚ ወዲ እየ እንዴ? ደቂ ኣንስትዮ ኣተዓባብያ ወዲኤ ኣለኹ። እዚ ናይ ሊብያ ሳዋ ጥራይ ድዩ? ኦኬ፣ እቲ ናታቶም ተመክሮስ ናይ ሊብያ ናይ ሳዋን ጥራሕ ድዩ? ዋላ ኣብ ኣተዓባቢኦም ከማነይ ነይሩ እዩ ሽግር? ኣዲኦም ክትዕመፅ ሪኦም ድዮም? ክትዕመፅ ማለት ሕጂ ሴክስዋሊ ጥራሕ ኣይኮነን። ኦኬ፣ ካልእ ዓይነት ዓመፃት። ኦኬ፣ ከምዚ ክንህበኪ ከምዚ ግበሪ። ኦኬ፣ ከምኡታት ዓይነት ዓመፃት ዝኾነ ነገር ሓሲኻ ምዝራብ፣ ኣሕሊፍካ ምሃብ፣ እሱ ንገዛ ርሱ ዓመፅ እዩ። ከም ዝነበርኩም ደረጃታት ኣለዎ። ፆታዊ ዓመፅ ጥራሕ ዲፈረንት፣ ኩሉ ዓመፅ ዓመፅ እዩ። ኦኬ፣ እንታይ እዩ ተመክሮኦም ኢና እዚኣ ወዲእና ኢና። ኣብ ባህልና ፆታዊ ዓመፅ እንታይ እዩ? ኣብ ባህልና ኸ እንታይ እዩ ፆታዊ ዓመፅ? ኦኬ፣ ቀደም ፍልይ ዝበለ እዩ። ኦኬ፣ ሕጂ ግን ዓመፅ ኣይ ቲንክ ኣይመስለንን ኣላውድ ዝኾነ፣ ግን እቶም ፓወር ዘለዎም ክዕምፁ መን እዩ ኣንታ ክብሎም፣ ምክንያቱ ንሳቶም ፓወር ሒዞሞ ስለ ዘለዎም። ሕጂስ እንታይ እቲ ተመክሮም ናይ ዓመፅ ኖርማላይዝ ኮይኑ ዘሎ ኣብ ሓንጎሎም ንዑ ማለት እዩ ደቂ ነጋውስ። ኦኬ፣ እንታይ እዩ? ኣባል። ኦኬ፣ ብምሳል ኣባል ደቂ ኣንስትዮ ከመይ ይረኣያ? ኦኬ፣ ከመይ ከ ደቂ ኣንስትዮ ድረኣያ? ደቂ ኣንስትዮ ሲ ኣብ ኤርትራ ሲ ከመይ እየን ዝረኣያ? ኦኬ፣ ከመይ ኢና ንሪኤን? ኮፍ ኢልና ክንሓስበሉ ክንክእል ኣለና። እቶም ብሕልፊ እቶም ኣወዳት ነተን ደቂ ኣንስትዮ ነቶም ኣሕዋትኩም ሲ ከመይ ኢኹም ትርእይዎን? ከም ሴክስ ኦብጀክት ዲኹም ርእይዎን? ከም ኣደ ዲኹም ትርእይዎን? ከም ሓፍቲ ዲኹም? ከም ክብርቲ ሰብ፣ ከም ፍጡር ብምስሊ ፈጣሪ ዝተሰርሐት ከመይ ኢና ንሪኣ? እዚ ብጣዕሚ ኣገዳሲ እዩ ኮሽን ክንገብሮ ናብ ሓንጎልና። ኦኬ፣ ምክንያቱ እዚታት ድሕን ኣለና፣ ድሕን ኣብ ሓንጎልና ደየዛወርና እሲ ካብ ብዕሙት ብዕምት ኦልሬዲ ብዕምት ኢና ንኸይድ። ኣነ ኢለኩም እየ፣ በተን ሓሙሽተ ህዋሳትና ኢና ንኸይድ ደቂ ነጋውስ፣ ነጥቢ ኢና ንርኢ። ኦኬ፣ ከምኡ እቲ ረኣያናም እቲ ተሓሳስባናም ከምኡ ነጥቢ ኢና ንሓስብ። ኦኬ፣ ዳትስ ዋይ ብዙሕ ነገራት ኣብ ደይ ቦልቦላ ኦ ሰብ ዝኣቱ። ስለዚ ሲ ኮሽን ክኾኑ እዚ ሕጂ እዚ ጉድና ዘሎ እንድዩ ዝርአ ዘሎ፣ ምቕታል ኣሎ፣ ምዕማፅ ኣሎ። ከመይ ኢና ህይወት ናይ ሰብን ሰብሲ ከመይ ኢና ንሪኦ? ኦኬ፣ ምክንያቱ ህይወት ንክትፍጠርሲ ብዙሕ መሰናኽላት ኣነ ነጊረኩም ቅድሚ ሕጂ ቪድዮታት ሰሪሐ ኣለኹ ናቱ። ብብዙሕ ነገራት ዝመፁ ህይወት መዳርግቲ ደይብላ ክጠፍእ ዘይብላ ጉዳይ ስለ ዘሎ ዋይ ኣብዚ ትመፅእ ዘላ ኖ ሓደ ሰብ ክወስዳ ከሎስ መን እዩ ኣብ ርእሲኻ ንሓደ ሰብ ኖ ኣይደሊን እየ፣ ምሳኻ ክቃረብ ኢንቲሜት ክገብር ኣይደሊን እየ እንዳበለት ከመይ ከ ነብስኻ የፍቅደልካ ከምኡ ክትገብሩ እሞ ከዓ ብሓይሊ? እኔ እዚ ክንሓስበሉ ክንክእል ኣለና ደቂ ነጋስ። ኦኬ፣ ብዙሓት ኣስሒተናና ዝብሉ ኣለዉ። ኦኬ፣ ደቂ ኣንስትዮ እዚ እንታይ እዩ? ኤኒወይ፣ እዚ ኣብዚ በፂሐ ኣለኹ ማለት እዩ። ብዙሓት ኣስሒተናና፣ ብዙሓት ከምቲ ናይ ኣዳምን ናይ ሄዋንን እንደኾይነ እሳ ጆክ እያ። ኤኒወይ፣ ብዙሓት ኣስሒተናና ዝብሉ ጸለመ ይክውልዎ፣ ብጸለመ ይኽውልዎ እዮም። ገለ የቃለልወን፣ ማህረምቲ፣ ጸርፊ፣ ከምቲ ዝበልኩም ዓንተወ እዩ። የቃልልወን፣ ከም ኦብጀክት ይርእይወን፣ የቃልልወን። ዋላ ሓንቲ ከምኡታት ዝገብሩ ሰባት ኣሎ። እዚኦም ኩሎም ኣስኦት ማለት ኣይኮነን። ከምኡታት ዘለዎም ሰባት ኣሎ፣ ተንደንሲ ዘሎ ኣሎ። ሕጂ እቲ ሓደ ከምኡ ዘለዎ ነቶም ጉርቦ ክብሎም ይኽእል እዩ። ሓንጎሎም፣ ምክንያቱ እቲ ሓንጎል ተጨቢጡ ስለ ዘሎ፣ ሓደ ሮትን ኣፕል፣ እዚ ዝተባላሸወ ቱፋሕ ንካሴታ ቱፋሕ ከባላሽወልካ ክእል እዩ። ኦኬ፣ ሕጂ ሓደ ሰብ ጉርቦ ሓደ ሲ ፅቡቅ ደ ኩሎም ከዓ ሓንጎሎም ሽራንክ ስለ ዝኾነ ንፅባሕ ንጎ ኣይሓሰቡን ከይዶሞ ስለ ዝኾነ እምበር እሱ ኢልካ ከመይ ጌርካስ ትወዓዓል ንሰብ ንዓምፅ ኢልካ? ዋ፣ ብዙሕ ምዕራይ ዘድልየና ነገራት ኣሎ። ንዑ ንዓምፅ ኢልካ ሰብ ብፍጥሪ ብምስሊ ፈጣሪ ዝተፈጠርካሲ ሰብ ንዓምፅ ኢልካ ኮፍ ኢልካ ትዘራረብ፣ ንዓ ንንዳቕ ትብል እምበር ንዓምፅ ጌጋ ንግበር ኢልካ ብዙሕ እዚ ኣተዓባብያ ካብ ገለመለ ዝመፀ እንድዩ፣ ክስርሓሉ ክኽእል ኣለዎ። እንተዘየሎ ንሕና ኢና ንጠፍእ ዘለና። ኦኬ፣ ብዝኾነ ሶስ በብዓይነቱ ሓንቲ ብዚ ተቢልና ዘለና እዚኣ ሞ ክውዳእ በብዓይነቱ ዓመፅ ከም ዘሎ። ኦኬ፣ ስርሐ ኢልካ ዓመፅን ናይ ንዕቀትን ካብ ክፍኣት ግብሪ ዝተበለ ብኣክሲደንት ኣሎ፣ ከይተረዳእካ ወይ ከዓኒ መሊእካ ዝኸድካዮ ተፋቂርካ መሲልካ በብዓይነቱ ዓመፅ እዩ ዘሎ። ኦኬ፣ ሶ ክንፈልጥ ክንከለና፣ ስለዚ ጃጅ ክንገብር ከማን የብልና። ኦኬ፣ ምክንያቱ ዋላ እቶም ብጉሩቦ ኮይኖም ዝዓመፁ፣ እቲ ሓደ ድዩ ነቲ ሓደ ኮንታሚኔት ገይርዎ ዝዓመፁ፣ ንሳቶም ከማኒ ሽግር ኣሎ ናይ ሓንጎል። ናይ ሓንጎል ሽግር ማለተይ ሓደ ፕሮፐር ኣይኮነን። ፕሮፐር ሓንጎል፣ ጥዑይ ሓንጎል ከምኡ ኣይገብርን እዩ። ኦኬ፣ ኣብ ርእሲኡ ዝተጨበጠ ሓንጎል ክሓስብ ዘይክእል ስለ ዝኾነ ኣነ ብዝተጨበጠ ሓንጎል ተዛሪበኩም እየ ደቂ ነጋውስ። ኦኬ፣ ገለ የቃልልዎን ማህረምቲ ገንታት ፈጥሩን ኦኬ ይገብሩለን። ሕርቃን ጓሂ ዘለዎም እዚኦም ከምዚ ኣብዚ ከምዚ ቦታታት ዝኸዱ ኤኒወይ ሕርቃንን ጓሂ ዘለዎ፣ ሕርቃንን ጓህን ሕማቕ ስምዒታትን ፀቕጢ ማለት ስትረስ፣ ሰብእነቶም ምቁፅፃር፣ ሰብኣይነቶም ማለት እዩ፣ ስምዒቶም ምቁፅፃር፣ ከፈራርሑን ግዳያት ክገብሩን ብዙሕ ነገራት ኣሎ። ንሕና ኩሉ ነገር እንዲ ዘለና ውሽጥና። ኦኬ፣ ኣየናይ ኣክቲቬት ንገብሮ፣ ኣየናይ ነማዕብሎ ኣብቲ ሰዓት እቲ እሱ ኣሎ። ስራሕ ኢሎም ንነዊሕ ግዜታት ዝገብርዎ ኣለዉ። ሃንደበት ዝርከብ ኣሎ። ግን ንሓደ ሰብ ሃንደበት ክኾን ኣይክእል። ምናልባት ነቶም ጉሩቦ ሓደ ካብኦም ሃንደበት ኣይኮን፣ ቴንደንሲ ኣሎ። እቶም ካልኦት ግን ሃንደበት ክኾኑ ይኽእሉ እዮም። ኤኒወይ፣ ከምኡ ዝገብሩ ብብዝሒ ኣለዉ። ኣብ ምህራም ሰብ ይኹን ኣብ ገለ መለታት፣ ኩሉ ኣብ ሓንሳብ ንህረም ወይ ከዓ ቡና ገለ ንፀየቕ ዝብሉ ሰባት ኣለዉ። ከምዚ ፓክ ግሩፕ ኮንካስ ንሓደ ከተዳኽሞ ስብእነት ኮይኑ ዝስምዖም ኣለዉ። ዳርጋ ናይ ፕሮብሌም እዩ እብል። ክብሉ ከምታ ቴንደንሲ ስምዒታ ድሕና ኣለካ ግን ኣለና ግን ክንዕርዮ ክንክእል ኣለና። ኦኬ፣ ክንፈልጦ ዘለና ኣዋልድ ኣብ ኤውሮጳ ምሕዝነት ምስ ኣወዳት ይገብራ እየን። መደቀሲኦም ይኣትዋ እዮም። ተዓንቶ ዝበልኩኹም እያ። ስለዚ ከነስተብህል ክንከ መደቀሲና ኣትያ ኢልካ፣ ምክንያቱ ዲፈረንት ካልቸር፣ በበይንና ካልቸር ኢና። ኦኬ፣ ብሕልፊ ነተን ኤውሮጳውያን ከምዚ ብልጫ ኮይኑ ዝስማዓኩም ጥንቀቆ ክትክእሉ ኣለኩም። ከም ናይ እንታይ ይበሃል ኣይኮነን፣ ከም ናይ ሓበሻ ኣይኮነን። ብጣዕሚ ዝተፈለየ ኣጠማምታ ንኩሉ ነገር እዩ ዘለወን። ስለዚ ክትፈልጡ ክትክእሉ ኣለኩም። ካብ ናትኩም ኮምፈርት ድሕን ወፂኹም ክትፈልጡ ክትክእሉ ኣለኩም እቲ ናይ ካልእ ካልቸር። እቲ ስትሪት ዋይዝ ምዃን ደድሊ ማለት እዩ። ብዝኾነ እዚ መስል እዚ ደምፀኽዎ ደቂ ነጋውስ ብዙሕ ፆታዊ ዓመፅ ርከብ ስለ ዘሎ፣ ፆታዊ ዓመፅ መርከቢኡ ንምንታይ ነጊረኩም እዩ። ሓንጎል ሽሪንክ ስለ ዝገብረ ኣብዚ ክብል ኣሎ። ፀቕጢ ናይ መዘና ብብዙሕ ተዛሪብና ኣለና። ስለዚ እዚ ሸር ግበርዎ ደቂ ነጋውስ፣ ማእታን ሰብ ነዚ ሰሚዑ ድሕን ኣቲ ሓንጎል ክወስዶ ድሕን ዝኽእል ኮይኑ፣ መብዛሕትኡ ሰባት ዋላ ሰሚዖም ክረአዩ ይኮን እቲ ሓንጎል ድሕን ተጨቢጡ። ስለዚ ግን ዋላ እተን ነጥቢ ወሲድኩም እቶም ክትዛረብሉ ትኽእሉ ወይ ክትምህርሉ ትኽእሉ ድሕን ምሂርና ፅቡቅ ኢለ ይኣምን። ምክንያቱ ነቶም ናይ ፅባሕ መንእሰያትና ካብ ኣብ ፕሪዝን ኣትዮም ኣብኡ ኣጫማሊኦም ዳሕራይ እንደገና ዝግሕፎም ማእታን ክንብሎም ክንከላኸለሎም ንጥዕንኦም ንኩሉ ነገር ዝብል ኣፍ እዩ ድብል ሓሳብ እዩ። ይፈትወኩም እየ፣ ይፈትወኩም እየ፣ ይፈትወኩም እየ ደቂ ነገር። ኣዚ ቢዕቢዕ ቻው።